سعره لبن هرمات الكوكا بمعرف معره قدا هزباي عم نفس مهرتي هاي كل بوزون يوم تنقبتي حجو كايت الزاني حل وارستي هزباي هزباي وار مهرتي حجو كايت الزاني حل وارستي رستي هنالو بانا عوتا بيتي بكرعات تمزل بنا سلام تخطاتلت نايز channel كما يتخونوا تبوك تكونوا ناي وتر تمنيتنايو لو وين كم وترو العلا قداس ننزل لهم حبريتات حيزنا لكم نعاكم مسينا لنا زنا لهم يا رستي نمرونا قرب تشالنج خبر زخل كنتات كنرينا دابا اكايدانا مرابا عالم وش تزعتوا حقتات كنفتنينا بزي منقد انت تماهيرنا دما اتي بزعبانا زبال وي بزعبا ايرترا زبال بزعبا افريقيا زبال نجر بتخكل كنفلطو كحجزنايو كوينات باصوار ترايز وقاز مسلوكم جيجا لهم تزعبي كوينات امونغو امريكان تشاينا زغبر زلو دونالد ترامب دما فكيرو زخلو زلو ايناي مخانو كنرينا እዚ ድማ ኣብ ዓድና ብዝሓለፈ ክዝረበሉ ጀሚር ነይሩ ክርዮና ንስውን ምስዋት ሓይዝና ክንሪና ስለዚ ክሳብ መወዳእታ ምሳይ ፅንሑ ኣብ መወዳእታ ድማ ኣብ ልዕሊ ኤርትራውያን ዝወሩ ዘሎ ብዛዕባ ኤርትራ ዝበሃል ዘሎ ብወገን ኢትዮጵያ ምትኹታኹ ናይ ኩናት እውን ክንብሎ ንኽእል ኢና ንኩሉ ክንሪና ላይክ ምግባር ሰፖርት ምግባር ክሳብ መወዳእታ ምሳና ተፀኒዕኩም ድማ ልዑል ኣገዳስነት ዘለዎ ሓበሬታ ክንሪና መጀመርያ ብዛዕባ ኤሮጳ እስከንዛረብ ናይ ዲሞክራሲ ተዛረብቲ ወይ ተጣበቅትን እዮም ዝበሃሉ እስከቲ ዲሞክራሲ ናይ ኤሮጳ እንታይ ይመስል እስከረዮ ብዚ ለንቀነ ዘጋጠመ ኩነታት እዩ können Sie sich Ihren Vorschlag der Kommissare an den Hut stecken. Frau von der Leyen, Sie sind korrupt bis in die letzte Phase. ሓንቲ ካብተን ተባዓት ፖለቲከኛታት ናይ ኤሮጳ ሕብረት ከም ምዃና ዝንገራላ ክርስቲን ኣንደርሰን እትበሃል ነታ መራሒት ናይ ዩሮፒያን ዩኒዮን ዝኾነት ወይ ከዓ እታ ፕሬዚደንት ናይ ዩሮፒያን ዩኒዮን ትበሃል ዘላ ኡርሱላ ቫንደር ላይን ኣትሪራ ዝተዛረበቶ ዘረባ ክንሪኢና ስለምንታይ ከምኡ ኢላ እታ ገለ ሰብ ከምዚ ናፅነት ስለ ዘለዋ ሓሳባ ክትገልፅ ስለ ትኽእል እዩ ዝበሃል ዘሎ ግን ገለ ነገር ኣሎ ብዛዕባ ኤሮጳ ብዙሕ ሰብ ዘይርድኦ ክትርድኦ እውን ዘይደልዩኻ ከርእየኩም ክፍትን እየ ኣብ ዘመን ስማዕያ ንሳ ክትዛረብ ከላ ሓፃርያ ድሕሪኡ እቲ ኩነታት ከምኡ ዘበላ Donald Trump stellt sein neues Kabinett vor. Hochkompetente Patrioten, entschlossen to make America great again, entschlossen wieder Politik für das Volk zu machen. Und was kriegen wir? Sie, Frau von der Leyen. Herzlichen Dank. እንታይ ትብላላ ዶናልድ ትራምፕ ብህዝቢ ተመሪፁ ኣብዚ እዋን እዚ ድማ ትክክል ነቲ ዝደልዮ ዕላማ ህዝቢ ዶናልድ ትራምፕ ከምዚ ዶ ክትብሎ ትኽእል ኢኻ ህዝቢ ኣሜሪካ መሪፅዋ ስለዚ ኣሜሪካ ስለ ዝመረፆ ብልዑል ድምፂ ድማ ስለ ዝመረፆ ልክዕ ነቲ ዝመረፁ ዕላማ ንክሃርም ኢሉ ኣኽረርቲ ዝኾኑ በዓል ሲኤንኤን በዓል ሲኤንቢሲ ክፅለሉ እዮም ደልዮም ዘሎ ኣኽረርቲ ኣብ ቁጠባ ኣኽረርቲ ኣብ ኢሚግሬሽን ኣኽረርቲ ኣብ ገለ ኣኽረርቲ ናይ ክሪፕቶ ገለ መለ ኩሉ ይገብር ኣሎ ልክዕ ከምቲ ቃል ዝኣተወ ዝበሃል ዘሎ ፎሬን ፖሊሲ ፅንሒልና ክንሪኦ ኢና ብሓፈሻ ኮምፔተንት ብቅዓት ዘለዎም ኣብ ቢዝነስ ተመክሮ ዘለዎም በዓል ኢሎን ማስክ ከም ኣማኸርትን ነቲ መንግስቲ ክዝውርዎ ይመርፅ ኣሎ ኤሮጳ ከንታይ መሪፅና የማናይ ክንፊ ተዓዊት ኣብቲ ምርጫ መንገድ ረኺብና ከም መራሒ ኢላቶም ንዓኹ ድመስሉን ረኺብና ኣለና ኢሉ ናይ ብሓቂ እናማረረት እያ ከምኡ ትብል ስለምንታይ ከምኡ ከም ዝበለት
صنيه لكريكم زربازي Die Abrissbirne, die gnadenlos alles niederreißt, was die europäischen Völker stark gemacht hat. Ich möchte ein Europa, das stark, souverän und erfolgreich ist. Ein Europa, das alleine wären ja schon schlimm genug. Aber die angehenden Kommissare, die sie um sich versammelt haben, ist die reinste Trümmertruppe. Ansonsten können sie sich ihren... سنتات بالدلا نسخن بينكم بمراس كترايسي زحزني نيرنا عنا إلاتا أمريكا بقعت نأمريكا ميك أمريكا جريت زبل تروح النمهرام كومبيتنت زغون سبات يتلو ولون أوروبا زي متش نجار يخون أوروبا كحاسس خلخون قال ملقن نأمريكا كربي هيلو سلاز مثلا دونالد ترامب نعلامو كهرموز غلو بقعة سبات يتلو نحنا كنت يدركب لنا إلا هذا جاودي قلنا له نسخت رئيسي عنوان زورت كي أخلنا لك كما كوب زخون دما سلامتات زارب زلا حج كريكم مجمريا أمرار أنا أوروبا حزبي مرت يقلقل زبلخ مالو اتني أوروبا زم حضر زول كميل خمس ماتك كابت بايت زوج عبري تسمع I'm a member of the European Parliament and we are now voting if we approve or reject Ursula von der Leyen's new commissioners team. They are sitting behind Ursula von der Leyen and they are something like the ministers of the European Union for the next 5 years. At the end of this video, I will share the results of the vote today. Over the past month, زي حدا أبت بايتون أوروبا حبرت زلو إسبانياوي بتعمي زجرم سبيد ما المعجونة متينيره لومي مرجع أنا كايدا لنا يلو مستوى السنة مع ساعات دي ولا معلتات جبرايا أبت مرجع نتي إكزيكتيف نتي كابينة أوروبا حبرت كوميشن إن كمرت ساعات دمس نهبز لنا يلو أتزجرم كدمس مقبار دمس غيرهم كيم زمرت وقله فايكيزي أنت عايز بلتني لغريكم نسا زوات وانا تعجندا ناتا كغلغلوا زخولو زبلتهم كابينه مريص الله نعان بعلا حزبي كون مريص واتهم ابالاتنا بايتو يمزبلو سلازي حزبي نت كوميشن اوروبا زوكل بريزيدنت حزبي مرصوني حاده كالاي ايفن توم نعاز مرصوا زلو بايتون اب حزبي كمرص كلو يمانه كان في بزياده بزح حغرات عويتو نعوغن امونغو شنكل لابيلوم نساكمت بريزيدنت خمت خونغيروما حلف حليفه حج دما حزب زي مرصوم سبات كم كابينه مصياتملا زوم أبالات بيتو خزمرصوم دي مسيلكا نو نبمولهم توم كابينة ناتا نزي كابينة ناتا نحادا ديكون نفس وكفن ديكون سي نخلهم سي تمرصوم دو ولا تمرصوم ني لم يمزحتو تسمعوا كزارب كله ازي بيلا زخونه ديمقراسي كبي غير كبشم ديمقراسي كتشكع تقل بيلا غيرهم يوم سريحهم لزلو these 26 commissioners have been scrutinized in the parliament by us members and we have asked them many uncomfortable questions to see if they are fit for the role. But it's not until now that we get to decide if we approve or not the entire team. This last detail is very important. We cannot vote for them individually. We need to vote for the entire team as a whole, just in a single vote. So if I don't approve just one of them, should I vote yes or no? Well, I feel the entire system of electing the commissioners has many flaws and should be a lot more democratic. So, exactly. انتهي زبل زلو مجمريا اتم حصيات كوينهم مصيوم زلو بايتو مصينا بزح حطاتنا نحطهم يا كتحطهم تخل غلا مصحف ملحتتهم تحطو كد عليهم تخل داي تغلني سلازي حطوتات حتيتنا يمينا بزعبهم نخنفلت بزح غيرنا امود اتاغن نحدا كاباتهم نابنت اسرا انت خوينهم توم ابالاتنا يتكابينا ناتا كل تكابهم زيد اللي انت خوينا عن انت يقبريلو نخلت يوم كمرص ايكل نخلهم كم اكوب كم تيم يس اور نو يقبل زلني زبيلكا سلازي از فيكيو مخنياتو ابتو وشتي شدشت تعيات كله خلو حدا حما كله خل زعجب صقام تريوا زلهم منستر غدات وصاي نيروبا بزحات اوروبايان لما ازيا منستر وصاي كتكون ايدليوان يوم مخنياتو بجك قانقوا كينات كالا يتفلتنيا كند اكزامت يلك مالو صنه لا خصم حكمه ازيا تمرحو اوروبا حبرتتي تا بريزيدنت نايت كوميشن كوينا زلا انت كابتم حدغان اوروبا توسد زلا الوم اوروبايان زعملوا لا سبيا مخنياتو بجك قانقوانا يوكرين زلوان زي بلا يوكرين محقاس ني اوروبا كربح زغل استراتيجي او تي تفلتنيا even it like green do galodo nablo abzi bzu zarabulu zነበሩ كله قطفو قريبه مالو مخنياتو ابتناي حملاي قطبات بحال زلو green tax بحال ون قدميت ስለዚ የለው ኣብ ዝኾነ ይኹን ኢንዱስትሪ ኣብ ዘበነ ምሕደራና እዚያ ኤውሮፓ ንቅድሚት ድመፅኦተሉ ያለን እንትርፈን ድሕሪት ዝኾነ ይኹን ኢንዱስትሪ ኤውሮፓ ትመርሖ የለን ኣብ ዝዋን እዚ ሓንቲ ተሪፋቶም ዘላ ፋሽን እዩ ናይ ክዳን ገለ መላ ፓሪስን ኣብ ገለን ዘሎ ንሱኻ እቲ ኮሚሽን ኤውሮፓ ሕብረት ዝኾነ ፅርዋ ስለዘይብሉ ያቡ ምክንያቱ ተን ሃገራት ናይ ቀደም ሽም ስለዝነበረን ሰንትራይን ተሪፈኖም ዘለዋ ወለት ፋሽን ውን ቻይና ክንደይ ክፋልናት ወሲዳተሎ ኦልሬዲ ምክንያቱ ከምቲ ቀደም ስለዘይኮነ ተፈጠራውነት ስለዘየለ ስለዚ ኣብ ትሕቲ መርሕነት ናይ እዚያ ኤውሮፓ ናበይ ክትከይድ ከም ትኽእል
سمعوا يجب على كمار The commission is selected behind closed doors from Ursula von der Leyen and the ruling parties in national government. And the fact that members of the European Parliament cannot vote for them separately doesn't make any sense. But let's cut again to voting and me showing you the results in the hemicycle. It's time to vote and I'm going to vote no because I don't think this is the right way to elect the commission. 370 votes plus and 282 minus. Ursula von der Leyen is celebrating and congratulations to the new commissioner's team. But I'm curious. شو تماريصهم تم تيم ناتا أبتقدميت أبالات نايت بايتو قينهم حليفة مالو انتهي زري كازي تي إيروبا حبرت تي كوميشن نبعلو كندي كبام كم زبلو أمريكا تقاس أو كوميشن كم زغونة بحزب إيروبا دما شماوي مريج عدا على زقبرو لمبر ني عبلو كم تزخل بايتو كم زي كنا ولا تابالات نايت بايتو يبلو نابنت دموز ناتم لعليو ስለዚህ አንጻር ትባይቶ እንድሕር ተዛሪቦም ካብቲ ኮሚሽን ተተሰዊጎ ምስ ዝወዳደር ደሞዝ ክልዎም ኣይክልኒ እዩ ስለዚ ብገንዘብ ዝተታሕዙ ኣባላት ባይቶ ከም ዘለዎ እዮም ዝንገር ምክንያቱ ሓደ ኣብ ስፔን ዘሎ ወርሓዊ ደሞዝ ኣብ ስፔን 1000 ዩሮ ዲ ዋላ 2000 ዩሮ በሎ ኣይበፅሕኒ 2000 ዩሮ ኣብዚ ግን 6000 ዝኽፈል ተኮይኑ ዋላ እቲ ዝኽፈልዎ እዩ ገዛ ደሞዝ ናቶም ነጊርዎ ነይሩ እዚ ሰብ እዚ ክሳዕ ክንደይ ገንዘብ ከም ዝኽፈሉ ንሓደ ኣባል ባይቶ ነቲም ናቱ ንገለመለ ክሳዕ እናተባለ ክሳብ 80 ዲ ዋላ 100000 ዩሮ نورح دي ولا نعمت نورح كم زوصلو نغير نيرو سلازي ناي بحق صبوق بلوص اتاوز لو كوميشن سلازغونه اتم ابو زمرصو انصارت كوميشن كسرحو يدلينيا مغنياتو كاونت تسويغوم سراح كرخبي كلوني مسوز ورادر ازي دماي تزعبي يصقم نبلشونا زعدم اتو دوموز كابتم ترى حزب نلعل دوموز زخفلتو خينو بوليتيكانيا كابو كوص ايدلنيو ولا ونا بامريكا كوميزبا ترى سب كوينو متيو مليونيرات كوينو كابت بايت دوصتو خينو ناي كدني ما بلشونا كاتو ازقا እቲ ሲስተም ንባዕሉ ብልሽውና ይዕድም እዩ እንገስ ወታ በአፍሪካ እንታይ ዝብሉ አፍሪካ ብልሽውና ዘሎ መንግስቲ እዩ ከምዚ እናበሉ 10 ግዜ ጃጅ ዝገብሩ ኣብዚ ብልሽውና የለ እንተይሎም ካ ኣብ ኣሜሪካ ናይቲ ባይቶ ሓላፊት ን4 ዓመት ኣብቲ ፖለቲካ ናይ ኣሜሪካ ዝተመላለሰት ናንሲ ፖሎሲ ትበሃላላ ሰባየን ንሳን ደሞዞም በቲ መንግስቲ ዘፍቅደሎም ደሞዝ ሚሊዮነር ክትከውን ኣይትኽእልኒ እዮም ዝብሉ ንሳ ግን ከባቢ 78 150 ሚሊዮን ዝኾነ ኣታውሎ ካብትለዋ ካበይ መፅዩ ፖለቲከኛ ጥራይ እዛ ሰብ እዚኣ ክንዱ ዝኣክል ደሞዝ ኣለዋ ድዩ ኖ بركتات بحبوا تريدنا قبرت حبريتا بزلوا بناي منقسي نمان كتقصيعه نمان لايسنس كتبيا سلتفلت قديمهم بركي غزو اتي صوم زبو فرد دما نتبركر على سلازمصو هابت بخم يدلبو زخا نفسه زخاله بلشونا يجن اجين نحنا نبلو نحنا نغبرو دا نحنا زبلناكم دا غبرو بر نحنا نبلو اي تكبروا اندي تحقي كابز استل عليو اذا سبيت بزلا نزا بتعمي ببلشونا استقامات عكيخي نابلت بتريرو كتكوننا صنيها زر سمعنا مالتي سو تا منستر ጉዳያት ወፃኢ ገይሮም መሪፆም ዘሎ ሓንቲ ካብቲ እዚያ ሰብ እዚያ እንድሕር ኮይና ኣብቲ ባይቶ ትመፅእ ዘላ እቲ ሃገር እቲ ኮንቲነንት ኤውሮፓ ናበይ ክኸይድ ይዘብል ዘሎ ሓደ ካባቶም እዚያ ያስምዑ ሕጂ The question why talk to him? I mean, why? He's a war criminal. I mean, I'm a lawyer by profession, and I looked up the definition of war crimes and genocide, for that matter. And it is the willingness to get rid of, part of the. زي انت تبلالا ني بوتين سي سلامتاي مسوني زرارب نسات مرحو نايمتا حلافيت كغير مالو ناي دبلوماسي ناي بلو اوروبا كوميشن ناي دبلوماسي حلافيت كوينا لا زيا نت جوزيف بوريل كتكيا مس بوتين كنزارب يبلان كايلا تزارب الله انت عين دبلوماسي خدغبر دبلوماسي خيغبركاش غراي فتحني سلازي اوروبا نابي غصو يخيدالو ناي بحق زحزن زبلكم كابز تبغسي مخنياتو كي تزارربكا صقم كفتح يكلني زررب كجمر لك ولا يتفاطو ولا يتسمع دبلوماسي مالت ናይ ዝርብ ኣፍ ደገ ክኸፈት ክላሎ እዚያ ሰብ እዚኣ ግን ዝኾነ ይኹን ምስ ፑቲን ዝግበር ዝርብ ጌጋ ምዃኑ ትርጉም ከም ዘይብሉን እንታይ ክትብላላ ንፑቲን ናይ ገበናት ናይ ኩናት ዝፈፀመ ስለ ዝኾነ ከመይ ጌርካ ምስኡ ትዘራረብ ምስኡ ምዝራብ ንባዕል ገበን እያ ነቲ ናይ ጀርመን መራሒ ደው ኢሉ ቴሌፎን ስለ ዝደወለ ንዑያ ትነቅፍ ዘላ ናይ ማለት እዩ እዚ ኤውሮፓ ናይ ሰላም ኣንፈታ ብበዓል እዚያ እንተ ተመሪሑ ናይ ብሓቂ ዝሕዝን ምዃኑ ቅድሚያ ዝነበራ ደቂ ኣንስትዮ ግን እንታይ ይብላ ነይረን ماليسنا خن ريكون يعني جرمن قدم راح زنبرت تبلو زنبرت a nation or a whole nation and he has expressed this will, his intention. He has done steps for this, and he's a war criminal. And if you say that there is no outcome of talking to him, then why talk to him? ስለዚህ እንታይ ትብደላ ገበና ኩናት ዝሕታት ስለ ዝኾነ ምስኡ ምዝርራብ ትርጉም ከም ዘይብሉን ተዛሪብካ ድማ ለውጢ ኣይምፅንዩ ካብተን ፅሎት ስለተውፅዎ ዘለኹም ድማ ከይንዘራረቦ ይብልሎ ልክ እዚያ ዘረባት ተዛረባ ደላ ንመን ያ ክትከውን ዝግባኣ ነዚያ ክትከውን ዝግባኣ ግን ብግምጥልሽ ምዃኑ ክትፈልጡ International Criminal Court's issuance of an arrest warrant
for the Prime Minister of Israel and the former Defense Minister is beyond outrageous. It tramples on every concept that I hold near and dear as a lawyer, the rule of law. This court እዚ ትሪእዎ ዘለኹም ድማ ናይ ኣሜሪካ ከፍ ዝበና ኣነ ማለት ኣሜሪካ ሕጊ ጉዕቱ ጽዮም ድሌቶም ገብሪዮም ይበሃል እንዲሁ ጽቡቕ ገበሩ ናይ ብሓቂ ሕፍረት እውን የብሎምን ጽቡቕ ገበሩ እኳ ይብል ናይ ተጋግየ እንደ ኩሉ ነገር ሕማቕ እንዲ ግን ኣሜሪካ ንረብሖኦም ዋላ ተዓሚትካ ዋላ ጉሰማ ጥራዮም ዝብሉኻ ሕብብ ዝበሃል የብሎም እንታይ ይብላ ኣሎ እዚ ነቲ ናይ እስራኤል ህልቂት ዝፍጽም ዘሎ ጆኖሳይድ ፈጺሙ ተባሂሉ በቲ ኢንተርናሽናል ክሪሚናልስ ኮርት ዝተፈረደ ንዕዑ ኣብ ልዕሊኡ እገዳ ዝገብሩ ሃገራት ከነስሕኖም ኢና ኣሜሪካ ይዝብል ዘሎ ቤት ፍርዲ እዚ ትርጉም ዘይብሉ ቤት ፍርዲ ይብል ኣሎ ንፑቲን ክፈርድ ከሎት ቤት ፍርዲ ጽቡቕ ቤት ፍርዲ ይብልዎ ነይሮም ንነታንያሁ ናይ እስራኤል ብስፈረደ እንታይ ኢሎሞ እዚ ናይ ብልሽውና ቤት ፍርዲ ዝግባእ ሕጊ የብሉን ከም ንክገብር ክጥረስ ክኽእል ኣሎ እገዳ ክነውርደሉ ኢና ይብሉ ኣለዉ ኣሜሪካ ስለዚ ብግልፂ እዚ ህልቂት ዝፍጽም ዘሎ ኣብ ልዕሊ ፈለስጢማውያን ብካሜራ ዝተሰነደ ኣብ ታሪክ ተራእዩ ዘይፍለጥ ዓይነት ገበናት ዝፍጽም ዘሎ ነታንያሁ ኣብ ልዕሊኡ ዝወርድ ዝኾነ ይኹን ገበን ነቲ ቤት ፍርዲ ከም ዝዕፆን እገዳ ክወርደሉ ከም ዘለዎም ክዛረቡ ከለዉ ኣብ ልዕሊ ፑቲን ወይ እውን ኣብ ልዕሊ ኤርትራ ክበሃል ከሎቲ ጆኖሳይድ ዝብልዎ ግን እናጣቅዑ እዮም ዝቕበልዎ ስለዚ ኣስተብዒልና እንተደይርኢና እቲ ሚድያ ከመይ ገይሩ ከስክረና ከም ዝኽእል ነቲ ፃዕዳ ከም ጸሊም ክእምነካ ነቲ ጸሊም ድማ ከም ፃዕዳ ንዕኦም ከርብሕ ከሎ ከምኣ ገይሮም እዮም በታ ሚድያ ክፃወቱልካ ዝፍትኑ እዚ ከዓ ኩሉ ሰብ ክነቅሓሉ ዘለዎ ኮይኑ ስለ ዝስማዓኒ ናባኹም ደምፅኦ ዘለኹም ሕጂ ናብቲ ሓንቲ ከሪአኩም ደልዮ ዘለኹ ቀደም ደቂ ኣንስትዮ ከምዚአን እንተኮይነንሲ ንደሊና ዝበሃለሉ ዝነበረ ራዩ Germany's former Chancellor Angela Merkel has published her memoirs detailing her private life and her 16 years in office. In the book, she rejects criticism of her policy towards Russia and her decision not to allow Ukraine to join NATO. She launched the book at a special event in Berlin. Freedom is a central principle of Angela Merkel's life. She spent half of it in the unfree society of communist East Germany. In her book, she describes those ኣንጀላ መርከል ናይ ቀደም መራሒት ናይ ጀርመን ቻንስለር ዝነበረት ንነዊሕ ዓመታት ኣብ ስልጣን ዝነበረት ንጀርመን ድማ ኣንተር ቁጠባ ናይ ዓለም ዝገበረታ ኣብ ትሕቲ መርሕነት ናታ ንሳያ ጀሚራ ብፅሓ ተኽብለኩም ኣይክእልኒ ግን ጀርመን ሓያል ንክትከውን ዓብይ እስትራቴጂ ዝተኸተለት ሃገር መራሒት ነይራ እዚኣ ሰብ እዚኣ ናታ ምውራድ ድማ ጀርመን ንቁልቁለት ገፃ ብፍጥነት ትኸደሉ ዘላ መድረኽ ኢና ኣለና መቸም እቲ ፀገም ጀርመን ዘላቶ ንሳ እውን ኢድ ኣለዋ እዮም ዝብሉ ግን ሓደ ካብዚ መፅሓፋ ፍራይሃይት ወይ ከዓ ፍሪደም ትብል መፅሓፍ ፅሒፋ ኣላ እንታይ ትብል ንሳ ብተፈጥሮኣ ኣበያ ተወሊዳ ዓብያ ምብራቅ ጀርመን ከዓ ኣካል ሕብረት ሶቪየት እዩ ነይሩ ስለዚ ንሕብረት ሶቪየት ብንእስነታ ትፈልጣ እያ ነይራ ምስ ፑቲን ድማ ኣዝዩ ጥቡቕ ዝኾነ ዝምድና ነይርዋ ሓደ ፑቲን ቋንቋ ጀርመን ይዛረብ እዩ ካልኣይ ፑቲን ኣበይ ይዓብዩ ኣብ ሕብረት ሶቪየት ይዓብዩ ንሳ ኣበይ ዓብያ ኣብ ሕብረት ሶቪየት ይዓብያ ስለዚ ክልቲኦም ብዙሕ ዘረዳድኦም ነጥቢ ነይርዎም ኣብ መንጎ ጀርመንን ኣብ መንጎ ራሻ ንሓዋር ውግእ ንኸይፍጠር እንታይ ክንገብር ኣለና ኢላ ብቁጠባ ክንኣሳስሮ ክንክእል ኣለና ኢላ ሓሳብ ናታ ናይ ፑቲን ብሪልየንት ሓሳብ እዩ ነይሩ እቲ ፀገም ነዚ ፅቡቕ ዝኾነ መፍትሒ መን እዩ ከም ፀገም ርኢዎ ኣሜሪካ እዚአን ክልተ ሃገራት ተሓዋቒፈን ኣብ መንጎ ጀርመንን ራሻን ክፍጠር ዝኽእል ዝምድና ንኣሜሪካ ስግኣት ክፈጥር ከም ዝኽእል ርኢዮሞ ስለምንታይ ራሻ በይና ንኣሜሪካ እንታይ ትገብራላ ንርኢ ኣለና ብሙሉ ምዕራባዊ ዓለም ምስኣ ኮይኑ ከሎ ራሻ ከመይ ጌራ ትብድሃላ ስለዚ ናይ ጀርመን ቴክኖሎጂ ናይ ጀርመን ፃዕሪ ናይ ጀርመን ርእሲ ምስ ናይ ራሻ ፀጋታት ወታደራዊ ዓቕምን ኮምባይን ተጌርካዮ ንምሉእ ኣሜሪካ ስጋት እዩ ወላ ቻይና እውን ስጋት ዝስምዖም ነይሩ ሽዑ ቻይና ግን ነዚ ነገር ክብትንዑ ዕድል ኣይነበሮምን እቲ ቻይና ረኺባቶ ዘላ ፀጋ ብመንገዲ ራሻ ሎሚ ጀርመን እያ ትደልዮ ነይራ ጀርመን ምስ ራሻ ጥቡቕ ዝምድና እንተትፈጥር ነይራ ቁፅሪ ሓደ እንተደይኮነት ኣብ ዓለም ግን እታ ዝሓየለ ሱፐር ፓወር ክትከውን ዓቕሚ ነይርዋ ወላ ሕጂ ኣጋጢምዋ ዘሎ ናይ ኢንዱስትሪ ናይ መኪና ሪኢንቨንት ክገብሩ ምኽኣሉ ነይሮም ነፍሶም እቲ ዝዓበየ ፀገም ናቶም ግን ኣሜሪካ ፅቡቅ ጌራ ስለ ዝሓዘቶም እታ እንኮ ምንጭ ናይቲ ቁጠቦም ዝነበረ ሕሱር ነዳዲ ነቲ ኢንዱስትሪያል ቤዝ ናቶም ዝነበረ ንዑ ክርትም ስለ ዘበልዎ ኣብዚ ሕጂ ዘላቶ ዓብ ሽግር ወዲቓ ኣላ ስለዚ ነቲ ቀደም ምስ ራሻ ትኽተሎ ዝነበረት ምስ ፑቲን ትኽተሎ ዝነበረት ኣይጠዓሰሉን ኢላ ትክክለኛ ስጉምቲ ከም ዝኾነን ንፑቲን ግን ሓደ ካብቶም ዝጠለምዎ መራሕቲ ምዃነ ናይ ጀርመን እውን ዝንገር ምክንያቱ ኣብ 2014 ንጉዳይ ናይ ዩክሬን ኣብቲ ሚንስክ ኣግሪመንት ዝበሃል ክሰማምዑ ከለዉ ንሳን ናይ ሽዑ ናይ ፈረንሳ መራሒ ዝነበረ ፍራንስዋ ሆላንድ ዝበሃልን ክልቲኦም ንፑቲን ቃል ሂቦሞ ድሒሮም ግን ኣብ ሓደ ጋዜጣ መፅሄት ናይ ጀርመን ከም ዝወፀ ደይመደኢሎም ከሽክዕዎ ዩክሬን ክሳብ ትዳሎ ወታደራዊ ዓቕሚ ክሳብ ዘዳልዋ ከም ዘሽክዕዎ ዝገልፅ ሓበሬታ ወፂኡ ነይሩ ንሳ ኢላቶ ድያ ብትክክል ጌራቶ ድያ ወይስ ንዓ ከፀልሙ እዮም ከም ገይሮሞ ካልእ ኣርእስቲ እዩ
أبتت مرحلة نيزياجن أوروبا بفلا جرمن دما زت أمامن هاجر ينيرو زت أمامن هاجر زت أمامن أبي أوروبا ترى ديكونس بعالم درجات وداديرو كميت كما تزغليب نأمريكا دما كم سقاد اسمع عزنا بر هاجر قطباي نيروزي انتخون لومي جرمن أيكونن أمريكا كتسق جرمن كمان حيال كوينا هتصل تخل داي تخل نزبل حتى نبزحات سبات بداه كوين زلوا كما يجير أمريكا نسألها نتحت توردهم نريال لنا أب تشاينا خزي إكسبيرمنت زي صرح دخون تشايناويان أرحيقهم سلزا حسبوا بنوكو دما لولا ونتهم سلزا عقبوا أمريكا وشتهم كيتأتوا دما كل السيستم أب ما نم هجرنا لعلي نا أمريكا سيستم زبدهون تلو تشايناي سوفت وير نا أمريكا جوجل يبلو منسو نعطهم جوجل يزلو جوجل أيتكمونيهم فيسبوك أيتكمونيهم يوتيوب أيتكمونيهم كل زي تكنولوجي نريزلنا أيتكمونيهم سلامتاي كاوز زبلت نعطهم سلزلو بنقهو إن أوروبا جيمز فلت وصوم يميرهم هجينا ملس أكلت يوم. It's a drug problem. In the last decade, it's killed nearly 400,000 people, 4 lakh people. And the deadliest drug in this mix is fentanyl. It's potent and it is taking over the country. But who is to blame for this crisis? Donald Trump says it is China. So he wants to slap new tariffs. ذا فيديو زي كفال زي تراي العلا قد أسنزل له يسبق يرك ما استقولوا له. انتاينا نسمى زلنا. أب أمريكا هذا نقر كل سبز فلتن تايو نحشش أقام كم زلوا أب أمريكا بحشش زتحسيه سبزح كم زلوا نحشش حمام كم زلوا حركة أبتي بزن نحششين قال ملن دكتوس أجيب زل حبرة سب تتسلم أمريكا وزبهالي أبزك 4 عامات جن maybe كبابي 10 عامات قريب هاللغوني حدش دراج فنتانول زبهال كم حوس كنينة عينت كوين زمت نتهم سعادو بفلاي كم حسوم زرقفهم زلوا أب أمريكا لعل حدا جاز زور زلوا ذكروا تقولين قواب تاريخنا البات قال لهم تفلتهم تكون تقوليهم أوبيوم وورز بهاليرو نيشاينا قدم كابسلت أنا كود قوا خلو بحاشش جرامي مودي قمة هزبا بحاشش أديك تتكم زون والفنا حاشش كم زهلو بمقبار تعبر تسبق أصل نابله تهجق كيلو بزح زي زربلو كم حجون أمس لكم نيرة أفغانستان أبغى زي وراراتنا زي أمريكان أوروبا أنا وخلو هزبي كم حسم والفناي حشش كم زلوا أفغانستان كسالومي تزعبي حرشاتات ناتا ناي دراجينيرو طالبان مزيد فيه لذي نحشش أتعد كم يجرم يتوه أمريكا سياية بتعمل يمسرحوا لذي سنين لكن رينا نملة سجي China بتجي ناتهم تقبرهم زلا. China 10% to start with. So we lose 300,000 people a year to drugs entering from Mexico, and if they don't stop this poison from flooding into our country, and they can stop it by not accepting it from China, and I'm doing the same thing with China, we're going to tariff the hell out of them. Trump says Beijing has not done enough to curb the flow of illegal drugs into the US, especially fentanyl, and that is why he wants to impose tariffs. انتهز من زل دونالد ترامب إذا حشش زي ما بقى سناتو كاب تشايناي بمكسيكو غيري قازاتو سلازي كلت يوم هاجراتنا إذا حشش زي تقوم تبي لهم عبي تعريف قبل اليوم كجبريه أبى مبالغ تنكيقله China قنتايلو. China has obviously denied this charge, adding that tariffs will impact bilateral ties. I think the first thing for us to do perhaps is to continue the good relation on momentum between our two countries and see what we can do together to promote for global trade instead of compromising our respective national interest and our common interest. Thank you. So what exactly is fentanyl? Fentanyl is a powerful synthetic opioid. So انتهينا نرزل لنا بحفشة China ون زنا ينقد وجه أمريكا تفراره زلا نعنا ترى ده كونس نكلتي حبرة سبك حاسس خلي سلزي ترى ذلك هم هين تبعيلك تمايلك كتفت حتى خلص أجماعات هاللوجن بحفشة تقول داي كم زي بمفرعان بزربان كفتح زخل كم زي كونن أكلتي وجن من الرداء كم زي دلي أنت عايز دراج زخ عب حبرة سبناخك بخماي كنت نقول. It was developed as an anesthetic. Hospitals use it to treat pain medically. It is 50 to 100 times more potent than morphine, far more powerful than heroin, and that makes it extremely dangerous if overused. Also, you can easily get addicted to it. Right now, fentanyl is at the center of America's drug crisis. In 2023, 75,000 people died due to fentanyl. So انتهينا نرزل لنا زي دراج زي أزي حدا جنيا مخانون حمس كنينة عينة مخانون تيزج زف كفترة زخلت أجمد ما درجة بحبرة سبنا أمريكا بزح شجر دفتر زلوا مخانون بزح سبد ما بسنك زي حمام زي كم زموتن أب أمريكا بزي والفزي زتتك بزح سب كم زلوا ومن ما قتلت أنا كابيك نابيك خدوا 5 قلون أمريكا نزكو نتات زي نخفتحنا بنت أب 10 13 سنة رايسي 7 5 شح
سب بسنك زي حمام زي كم زموته بسنك زي حشيش زي كموت كم زخاله برتع زخونه لعلكالوت حشيشات زبرت مخانون دارجا أفقل إلى كتماتات كم بعد فيلادلفيا زبالو تي تجمع أبغداناتات بفولو يزر مخانون زسكح مثلاً فيديوهاتن بيوتيوب علىكم كيتكم أب تيك توك علىكم ناي حشيش نازي فنتنول زبال تجمع اندحريلكات عيفكا نكتريو دسكفاكا إزي أب أمريكا يزولون اندحريلهم كادما أمريكا أتمنجسي أنت عينت هاجر كم زغون أنت عينت منجس مخانون نخد فلتو نكتفرده يخلها كمالتيو إذا حشيش زي كاب تشاينا يزبقس نخالع العماي لزمتيجن توما مكسيكو زلو نتكونتات كيايرو أكمز درجة نتنافذ بكمز آتو كمز قبرون نتكونتات دما نتهزبي دراج مالت كل جزء أبو زتقامات حبرة السب سلزولو أكلنا يكون طباس سلزخونه كنديت أجمعات كفترة يخل مالتي إذن ريزلنا كلتين هجرات ترى تتوقع بلوي خلاده إسكنسمع. No one bats an eyelid. From there, they're sent to Mexican drug labs. And this is where they're turned into fentanyl. Those chemicals are turned into fentanyl in Mexico, and that fentanyl is shipped across the border to the US. It's a complicated supply chain, China to Mexico to the US. But one that escapes all scrutiny. So the drugs are flowing in from Beijing. Why isn't the US stopping them? Well, they've tried. The Americans tried to work with the Chinese to deal with the problem. In 2019, China put all forms of fentanyl on a list of controlled substances. Basically, their use and sale was monitored heavily. It was a breakthrough for Trump in his first term. سنتين نرجلنا زحشيش زي أب أمريكا عبس الوازلويو تصفى يقبر من سياتير تراوين أو زلوون قداي يكونون غنو أمريكا تأكل حجر نسمايك نورن خلينا نعلم ملو أبيدنا كرام بركخن خلينا زبلوس نزنا جرز مقص أرشينو مالديو تكنولوجيا بلو من مالديو نزبل حتى كبيدي نخد من لسه من البات أبتوشتنا يتمنجستي إيد زلوا مرب حاصل زغنا جنزب سلزلوا إيد كم زلوا يزنجر بفلاينا تسأليم جينو تكالي حبرة السب كحرم كله نايم منجس إيد كم زلوا حبوا إيد كم زلوا يزنجر أبزجن سلمتايكم كونكيلو نزبل we don't know بحفشاجن China exactly نزح حشيش هيكون أنت صدر لهم أتي ترى نجر نزز الدل زلوا نخال مع الله ونسلته تكملوا أمريكا دما فلو ينا يدراك حيل سلزلوا نقدي زلوا كارتلز بحالو نتدراك بو مليونيرات مالت مليونيرات تكنولوجين لابراتوريات زلهم سلزلوا نتكونتات وسيدهم أما غارهم سريهم بخمين أمريكا يتو ركيق زخونة بيزنس لزخونة نزقو دايزي كسرح نريا لنا بحفشة دونالد ترامب نزقو دايزي تطوق بلاي لوك محجون أو ديلوان يريو أبزوان زدما ببرتع كسرح له يفتنا له من البعض زي نجارزي أبي إرتراخ أنتاي كخون خلص كان جالس معايا ما باتع أبنتا وسقوم توصيلهم سمعنا لنا حبن لما تسمعنا أبدوكوان شجارة مشات تخل كيلولو زبل عبيب السرات تلاقي بقول لي زمتك ولا بشجارة أنتلنا زتسألنا زمسلوخ ندي يكون هلو خون تلاقين بزي موت يقولون نستوعلك حبوي حسبوا أمه شجارة باكو أبدين مارك $10 أنت تشيتا أب كندا شعبت أنت تشيتا أب عند إنجليز شمونت باوند أنت تشيتا أب أمريكا شمونت وي $9 تشيت أنت وينا متعن المقعديان حويسكا جلع شوهات نقادو حويسكا باكو شجارة 300 نقفة خدشيت يزقبانيرو أنت يتأمر سلسلة بدأيو أب إيرترا 10 نقفة تشيت زلا إلو زحتت أمونقنا يهلو سلازي بدقوما صلاة أفريقيا بحفشة صلاة إيرتراد ما بفلاي زاتو كسيركا ويدن دالاحكا استفلالي عينتات شجاران دالاحكا نزهز بمعناو حدا خبتي وطنات صلاة ناب قداينا نخيت محدار كتما باتع أبنتا وسقوم توسي زي أول سعيد بلو زلو نقل سب قليل جيرو كريو يخل خونيو أنا هجي برقص شجارة أبدو كانت كعوتة ويقل ملي نايمن قصة سرح سلزغونا زين التنكن بلاين خلينا بشجارة أبيلو زعات جبنات جد أزيب زح كم زخانة كتردو كل لكم نفس وقفنا هوليوود فيلمي دايما دايلهم أم نفس وقف سبوق أكثر كتشنو كله شجارة قال من زي على مايو كم يجر كانت تناقرتي لما نسيت السجاجرو كتشنو كله قال تحرك كله مستي ستي كله زي advertisement نتمستن شجارانيو ساتهم كابزو جنزب أوين بس جبريم انتهينا نرجع لنا بزي بزمن قد زي عبيت هجراتون كعنوا 5 خلاك نفلت كنكلالنا نابنت أنا أبسويس كم زخلو باكو شجارة مالبرو I don't know شد شغرشين 15 سنتيمتر دي قال نيرا لومي maybe 9 قرش دي قال بتسيلو شجارة كندوس ولا زخونة دي واقو no منجستي دق جبري قرص سب من تان خيجزو بزح ولا أنا أبنت تتعسر شو من حمت أبزي أوروبا أبسويس مالتيو
ኣትዩ እንዳ ድኳን ኣትዩ ሽጋራ ክገዛ ይክልኒ ወረቐትና ትከርሎ ስለዚ እቲ ሽጋራ ኩሉ ግዜ ብፍሉይ ባዕልኻ ክትገጾ ዘይትኽእል ሓቲትካ ክትገጾ ከም ትኽእል ገይሮም ኣለዉ ኣብ ስዊዘርላንድ ንኣብነት ካልኦት ሃገራት ድማ ሕግታት ስለዚ ስለምንታይ በዓል ኤርትራ ብዝርጉሕ ብቁልዑ ክኸውን ይኽእል እሱ ጥራይ ዘይኮነ ዋላ እቲ በዓል ትንባኾ ገለመለ ዝበሃል እውን ዳብል ቼክ ከም ዘድልዮ ምክንያቱ ንመንሰይ ዕድሚኡ ዝሕፅር ሕልምታቱ ዘደክም ሓንጎሉን ኣእምሮኡን ኣካሉን ዘድክም ነገራት ምዃኑ ተገንዚብና እዚ ነገራት እዚ ሕብረተሰብ ንህዝቡ በዚ መንገዲ እዚ ክከላኸለሉ እንተኽኢሉ እቲ መንሰይ ጥዕና ዘሎ መንሰይ ድማ እዩ ዝያዳ ከድመዓልካ ዝኽእል ኣብ ኩሉ ዓውዲ ፋይን እዚ ነገር ዝርኢና ኣለና ኣብ መንጎ ቻይናን ኣሜሪካን ድማ ብርቱዕ ግንባር ኣሎ እዚ ቀደምና ንቻይና ብኸማ ዳኺማማ ሎሚ ድማ ቻይና ተገምቲላ ንኣሜሪካ በዚ ትብድሆም ከም ዘላ እቲ ዝዓበየ ድማ ህዝቢ መንእሰይ እንተተዳኺሙ እቲ ዝቐለለ ኩናት ምዃኑ እዩ ዝንገር ስለዚ ልዑል ምስትውዓል ዘድልየ እዩ ናብ ኤሮፓ ካብ ኤሮፓ ሕጂ ናብ ዓዲ እንግሊዝ ክንሰግርና ዓዲ እንግሊዝ ዘለኹም ዚያና ኣኹም እያ Now let's turn our attention to the UK, which is witnessing a crisis of joblessness. More than 9 million people are not employed or looking for a job in the United Kingdom. So their economy is flatlining faster, and the cost of Benedict Starmer has finally noticed the elephant in the room. He has declared that Britain is not working. Now he wants to force 2 million people into work. He wants to overhaul the job market. ሓድሽ ፕራይም ሚኒስተር ሓድሽ እውን ኣይኮነን ሓያል ገይሩ እዩ ንዩኬይ ካብቲ ዝነበራ ሽግር ከውፅእ ኢሉ ብመብፅዓ ብሰፊሕ ህዝቢ ብብዙሕ ህዝቢ ተመሪፁ ኣብ ስልጣን ደመፀ ዓዲ እንግሊዝ ተስፋ ከም ዘይብላ ወይ እውን ኣብ ሓደጋ ወዲቓ ከም ዘላ ዝገልጽ ሓበሬታ ወፂኡ ነይሩ ነዚ ኩነታት እዚ ክቕይሮ ዶ ይኽእል ኸውን ብጀካ ኩናት ዕግርግር ወይ እውን ነቲ ናይ ዩክሬን ካልእ መፍትሒ ክህብ ዘይተረኣየ ሰብ እስከ ኣብዚ ንእሽተይ ዳታ ናይ ዩኬይ is working through a crisis of joblessness. 1.5 million people are unemployed. Additionally, 2.8 million people are out of work due to long-term sickness. This has been a major driver of joblessness since the pandemic. ስንታይ ይብሉ ኣለዉ ኣብ ዩኬይ እቲ 1.5 ሚልዮን ህዝቢ ሽቕለት ኣልቦ ካብ ስራሕ ወፃኢ ኮይኑ ከም ዘሎን 2.8 ድማ ብሰንኪ ዝተፈላለየ ጥዕና ናይ ጥዕና ሄልስ ኬር ናቶም እውን ብጣዕሚ ሓደጋ ሽግር ስለ ዘለዎ 2.8 ሚልዮን ድማ ብሰንኪ ሕማማት ካብ ስራሕ ወፃኢ ኮይኑ ከም ዘሎን ነዚ ኩነታት እዚ ንቅድሚት ንድሕሪት ክትመልሶ ናብቲ ሲስተም ክትእትዎ ኮይንካ ድማ ብዙሕ ትራንስፎርሜሽን ወይ ናይ ቁጠባዊ ለውጢ ክትገብር ክትግደድ ኣለካ ዘሎ ፀገም ግን እቲ መንግስቲ ኣብቲ ውሽጢ ሃገሩ ኢንቨስት ክንዲ ዝገብር ኣብ ካልእ ስለ ዝገብር ዘሎ እዩ ንእሽተይ ስእሊ ብዛዕባ ዩኬይ ምክንያቱ ናብ ዩኬይ ክንከይድ እንደሊ ኣለና ገለ ዝብል ሰብ ስለ ዘሎ እስከ ስምዕዎ In a colonial curse? Back in the days of imperialism, the United Kingdom had the largest empire in the world, ruling over 25% of the world's land. It could get all precious resources like diamonds, gold, silver, bronze, cotton, tea, and textiles. ريوالهم اتقدم ازلومي عبد انجليز تبايل زلو بريتش امباير يزبሃል ነይሩ ከባቢ 25% መሬት ናይ ዓለምና ኣብ ግዛኣቶም ከም ዝነበረን ኩሉ ዘሎ ወርቂ ድዩ ኣልማዝ ድዩ ሲልቨር ድዩ ብሮንዝ ድዩ ኮተን ድዩ ቴክስታይል ኩሉ እቲ ፀጋታት ተጋሒቱ ናብ ዓዲ እንግሊዝን ናብ ሎንደንን ይድመፅእ ነይሩ እዛ ኩላ ክንጣሕጣሕ ተብሎም ዘላ ታሪክ ካብ ናይ ካልኦት ድመፀ እዩ ካብ ዓዶም ዝወፀ ከም ዘይኮነ ክርዳእካ ክኽእል ኣለዎ ሎንደን ድማ እቲ ዝዓበየ ሰንተር ነይሩ ኢስት ኢንዲያ ዝበሃል ካምፓኒ ነይርዎም ክሳብ 45 ትሪልዮን ዝትመን ገንዘብ ከም ዝሰረቁ ወይ እውን ሃብቲ ከም ዝደለቡ ብናይ ሎሚ ክትርጎም ከሎ ትሽዑ ዝወሰድዎ ማለት እዩ እንተኾነ ናይ ቀደም ዝወሰድካዮ ስርቂ ፅቡቅ ጌርካ እንተደየ መሓዲርካዮ ምስ ግዜ ክጠፍእ ከም ዝኽእል ህያው ኣብነት ዩኬይ ኮይና ዘላ ኣብዚ ዋን እዚ ብድኽነትን ብሽግርን እምበር ብቁጠባ ኣይኮነት ትጥቃስ ዘላ Really becoming a third world economy, much like the colonies it ruled were back in the day? The United Kingdom is overwatched. So ከምዚ ንሪኦ ዘለና ዩኬይ ቁጠባናታ ብሮክን ከም ዝኾነ ሽግር ከም ዘለዎ ናብ ዓዘቕቲ ትኸይድ ከም ዘላ ካብኡ ከውፅኣ ዝኽእል ትክክለኛ መርሕነት ድማ ፕራይም ሚኒስተር ይቕይሩ ኣለዉ ፖለቲከኛታት ይቕይሩ ኣለዉ ካልእ ነገር ይገብሩ ኣለዉ ነዚ ሽግር እዚ ክፈትሕ ዝኽእል ፖለቲከኛ ግን ኣይተረኽበን ኣሎ በንፃሩ እቶም ዝመፁ ሃውተቲ ናብ ካልእ ዕላማታት ዘተኩሩ እምበር ነቲ ዘሎ ሽግር ናይ ዩኬይ ብትክክል ክፈትሕዎ ዝኽእሉ ይኮኑን ምንጭ ናይ መበገሲ ብብዙሓት ኪላታት ከም ዝበሃል ኣብ 2007 ዘጋጠመ ፋይናንሻል ክራይሲስ ምዃኑ ኣብ ቁጠባን ኣብ ባንክታትን ኣብ ፋይናንሻል ሴክተርን ዝተፀግዐ ቁጠባ ስለ ዝነበሮም ድማ ካብኡ ክሳብ ሕጂ ክሓውዩ ከም ዘይከኣሉን እቲ ዘሎ ሽግር ድማ ክሳብ ሕጂ ክፍታሕ ከም ዘይከኣልን Since the pandemic, in total, economic inactivity has soared beyond 9 million. This includes people who are not employed or actively looking for work. It's the highest among Britons aged 16 to 24. 1 in 8 young people is out of work. This is a glaring problem for Prime Minister Keir Starmer. He made
ብሓፈሻ እቲ ባይቶ ነዚ ኩነታት እዚ ንምቕያር ላዕልን ታሕትን ይብል ከም ዘሎ እዩ ዝንገር ግን እቲ ፀገም ከቢድ ስለ ዝኾነ ብቐሊሉ ክፍታሕ ዝኽእል ሽግር እውን ኣይኮነን ኣብ ዩኬይ ዘለኹም ፅቡቕ ነገር ይምነየልኩም ምስትውዓል ግን ከድልየኩም እዩ ስራሕ እንተለኩም ኣብቲ ስራሕኩም እንተለኹም ነገራት ከም ቀደም ክቕፅል ስለ ዘይክእል ኣካይዳኹም ከተስተኻኽሉ ቁርጡ መንገዲ ክትክተሉ ለበዋናተዩ ነቲ ኩሉ ዲቴይልስ ኣብኡ ስለ ዘሎም ዝያዳ ትፈልጥዎ ብሕጂ ናብ ዩኬይ ከይዝሓስብ እንተለካ ብኤሮፓ ግን ኣብ ቅድሚኻ ዝፅበየካ ዘሎ እንታይ ምዃኑ ፈሊጥካ ኣስተውዒልካ ዘድሊ ስጉምቲ ክትወስድ ከቢኻ ይትኸይድ ንኣኻ እዩ ዝምልከት ግን ኣነ እቲ ሓበሬታ ዘሎ የክበካ ዝኽእል ካብ ብምቕፃል ናብ ኤሮፓዊ ንእሽተይ ክንርኢ ሓደ ሴክተር ኣዛራ እናኾነ ዝመፅእ ዘሎ ኣሎ Recently, the idea that electric vehicles would make up a significant portion of all cars on our streets was something for the future. Then China came along and thrust the future upon us now. The European Union has proposed a new tool to limit trade with third countries, who seem to be involved in bypassing the sanctions. The EU has shelved its efforts to win approval for a massive investment deal with China after tit-for-tat sanctions were imposed over Beijing's treatment of its Uyghur. ኤሮፓዊ ሕብረት ድማ ብስ ቻይና ንኣሜሪካ ተኸቲሎም ዝኸድዎ ዘለው ሽግር እናፈጠረሎም ይመፅእ ኣሎ ስለምንታይ እቲ ሳቶም ዘንቀድዎ ኩነታት ንኤሮፓ ንኣሜሪካ ብፖሊሲ ደረጃ ንቻይና ኮንቴይን ክትገብራ ኣብቲ ቻይና ተዓዊታትሉ ዘላ ሴክተር ብፍላይ እዚ ግሪን ቴክ ዝበሃል ዘሎ ናይ ሶላር ድዩ ናይ ሶላር ፓነልስ ክኸውን ይኽእል ንዑ ዘድሊ ቴክኖሎጂ ክኸውን ይኽእል ኤሌክትሪክ ካርስ ክኸውን ይኽእል ኣብ ኩሉ እዚ ዓውዲ እዚ ቻይና ኣዝያ ሓያል ኮይና መፅያ ስለ ዘላ ኣሜሪካ ድማ ንቻይና እንተደይ ሓፂሮማ ምስ ቻይና ክወዳደር ዝኽእል ዓቕሚ ስለ ዘይብሎም ንሳቶም ዝኽተልዎ ዘሎ ፖሊሲ ቻይና ኤሮፓ ድማ ምስኦም ኮይና ንዑ ክትክተል ይግድድዋ ስለ ዘለው እቲ ግምጣል ዳቱ ድማ ቻይና ግብረ መልሲ ንኤሮፓ ትቦ ዘላ ድማ መመሊሱ ነቲ ቁጠባዊ ቅልውላው ናይ ኤሮፓ ዘጋድድ እናኾነ ይመፅእ ስለ ዘሎ ነፍሲ ወከፍ ሰብ ኣስተውዒሉ ክሪኦ ክኽእል ኣሎ እዚ ኩነታት እዚ ናበይ ገፁ ክምዕብል ከም ዝኽእል ብዙሓት ኪላታት እዮም ዛረብዎ ሓንቲ ካብኦም እዚያ ቪድዮ እዚያ ስምዕዋ No doubt that not only is innovation and a scientific a revolution in production necessary for a country like China, for any country for that matter, but moreover, China has been remarkably successful. The electric vehicle market is a miracle. Never before has a country managed using its own resources to essentially mature a new sector like electric vehicles within 5 years, which is what has happened in the case of China. So, while Donald Trump and Ursula von der Leyen are desperately trying to stem the floods of high culture, a new sector. So, እንታይና ንርኢ ዘለና እዚ ብሓቂ እቲ እዚ ናይ ፋይናንስ ሚኒስተር ናይ ግሪክ ዝነበረ ክነግር ከሎ እቲ ኣብ ቻይና ኣጋጢሙ ዘሎ ናይ ቴክኖሎጂ ቅልጣፈን ምዕባለን ብፍጹም ክትቋፀሩ ኣብ ዘይትኽእል ደረጃ ቻይና ኣብ ሓፂር ግዜ ፍሉይ ዝኾነ ቴክኖሎጂካዊ ዝላ ብምግባራ ብፍላይ እዚ ዓውዲ ናይ ኤሌክትሪክ ካርስ ዝበሃል መወዳደርቲ ክርከቦም ከም ዘይክእል ኤሮፓ ይኹን ኣሜሪካ ምስኣቶም ክወዳደሩ ምናልባት እቲ እንኮ ምስኦም ክወዳደር ዝኽእል ቴስላ ዝበሃል ካምፓኒ ጥራይ ክኸውን ዝኽእል እቶም ካልኦት ብድጎማን ብገለመለን ወላ መንግስቲ ተሓገዞም ነዊሕ ግዜ ከድልዮም ምስ ናይ ቻይና ደረጃ ዓይነት መኪና ጥራይ ዘይኮነስ ማኒፋክቸሪንግ ንዑ ናይ ምፍራይ ዓይነት ፋብሪካታት ንክሃንፁ እቲ ቻይና ኣብ ልዕሊኡ ናይ ቴክኖሎጂ ወሲኻቶ ዘላ ነቲ መኪና ተንቀሳቃሲ ቴክኖሎጂ ናብ ሞባይል ገጾም ናብ ኮምፒውተር ገጾም ይቕይርዋ ስለ ዘለዎ እታ መኪና ጀርመን ምስ ትኩሉ ቴክኖሎጂ ናይ መኪና ዝነበሮም ምስ ቻይና ክወዳደሩ የክእሉን እዮም ዘለው ጀርመን ተዘይኪሎም ሞ ካልኦት ኤሮፓውያን ክወዳደሩ እዮም ኢልካ ክትሓስብ ኣይትኽእልኒ ኢኻ ብሓፈሻ ቻይና ፈጢራቶ ዘላ ዝላ ናይ ቁጠባ ንኩሎም ዘርዕድን ዘሰንብድን እዩ ኮይኑ ዘሎ ናይ መወዳእታ ሼር ዝገብራ ርእሲ ድማ ንቁጠባ ትምልከት እያ with your friends and families. And Brains, maybe we'll give it a break for a moment at some point. But Eddie Gifford, CFP wealth advisor over at Tactiv, has a lot of this on his mind. And one thing in particular that you're watching in the markets is Bitcoin. And you have a big projection on your mind. መቸም ኣብዚ ዋን እዚ ናይ ክሪፕቶ እቲ ሜይንስትሪም ሚድያ ንዑ ከይጠቐሰ ክሓልፍ ኣይክእልኒ ዘሎ ንሕና ድማ ኣብዴት ክንበኩም ኢና ምናልባት ሕፅር ዝበለ ክበኩም እየ ፍሉይ ምዕባለታት ተሎ ጥራይ ብሰፊሑ ክበኩም ዝኽእል Yeah, I mean, how could you not be talking about Bitcoin after we've seen what's happened to it, especially since the election? And it's interesting, I really felt like we would see a pullback to around like 80,000 before, after we pulled back from
almost 100,000, and maybe that still happens, but it's interesting because when you look at this thing and you look at the cycles and you look at like what typically happens over a 4-year time period, if we're already tracking like very, very similarly to where we were in 2020, and if everything stays the same, guess what? Mid-February, late February, we could actually see 200,000, not 100,000, but 200,000. There's a lot of if you're willing to swing for the fences, it's a good play. But remember, to go that far that fast, it's going to go up and down and يقرأته ميتنيه أزنريو زلنا تريو ترى نجر ويكن أبغى نجر زقاتهم زلوا ترى كي مثلكم مينستريم ميديا ليتم معاتن دزارة بلو زلوا عرسن تلو بيتكوين نابيك خيط كم زخل كابز حج نابيك خيط خل سلام تايكم زخون زلوا تبوليسي لوتي دونالد ترامب سلطان مش حازي مستزلوا نا إنستيتيوشن استكالاتن بيزنساتن ناب بيتكوين قصهم زقويو زلوا نابيك بس خل زبل عرسي نايز حج جام كبكم سنة ورح خلت أسرع همشانسي كسب كل تميت الشح حجة أسرع همشانسي هذا لا ناب كل تميت الشح كديب تخليها يبلع له سلزق عصف نخط وسخ تقوله خمسة له إذا نجرز دماء بقليل اليوم ساتهم كم نسلا زربايلو ما يكونون إنت كابيتال كاب أبيت كوربوريشنز ناب بيتكوينز فسيس له كري وخلو إسران حدا مليون بيتكوين تراين تلو أخوينا كوينز تلو أخوينا نزين إسران حدا مليون من يسدن بعرقوين التجايم تزلوا جذب بيتكوين دروتيو وركنا عبنت قعد كاسله توسخه كل زي نوسخي زخيل دولار بعلم برينتي قبروا له بيتكوين برينت قبر سبيلن كبزو حزغل سبيلن سلازي تواقات رايك وسخ زغل ذاتس واي دما از واغازي بقليلو نابزل على درجه خيط كم زغل دنقينا لنا عير كبنا نتبلو كاب 9 شاتنا 9 همشنا بلا 9 كل تقول ديلاني 9 همشنا وتات كل تبلا لا كل زي دما خمي ولا الكمل اني هي شد بلا حتى الجزي زي استوعي الكا بتخكل زاد لسه قمت موساد عبي استواصو كجبري غليو انا زخب لكم كله كم كل تجزي زبلكم بيتكوين ناتي سلازغونه وي غلا يكونن كم تن انا ناتي تمارون عبي زلنا نسخاتكم وناكلات نزي channel سلازغونكم نتعدل كتقملو تراي 10% day is just normal, so it's not definitely not for the faint of heart, that's for sure. Wow, down to 80,000 to 100,000 to 200,000. What will drive it? What will drive Bitcoin? And that's not that far away, February. No, it's what not. Will drive it to that? Yeah, go ahead. Well, I think that basically what's going to happen at this point is we have a lot of euphoria heading into the end of the year. We have a lot more adoption that's happening. We have a lot of confidence coming from risk on assets in general. And then we have this thing called supply and demand. And when it comes to Bitcoin, you really start learning about it and reading about it and doing all of this stuff. What you realize is that there is a finite number of coins. And so every single time that someone like BlackRock or Saylor buys Bitcoin, it's reducing the supply to a finite number of coins that's going to exist. And so the more that you start to realize and understand, a lot of people sometimes زبل زلو عمو داتا انتاي يزخلو حسابات كابي زمت عبيت يمكن دزز اكل عبيت كمت زخل مسبلته دما تحطو نبيتكوين زفلطو زلو سبنا بزعي خيسل زلو متن لعل زخد دما متنو امنت ابل علتي بيتكوين ان عبي خيد نابنت تسلا ويون انفيديا زبالو كامبانيات ابل جوجل توسيتكا متن لعل بركم زديبه متنو بابل ناخونيم زخدو حدغنياتات ناخونيم زوص ناي بيتكوين بنصاريو متن لعل زعبيه متنو امنت ابل علي يلوكا معناتو كاب زيرو استبقسه سلازخونه متن لعل زخده متنو امنتنا حزبي ابل علي يخيد امنتنا عبيه خيد كله دما كالوت انفسترات كاتو وي جمرو تواحز دما እና بزحي زخي زلو ስለዚ ተቀደም ዘይደፍርዎ ዝነበሩ ሎሚ ናተይ ናትኩም ዘም ውሕድ ገንዘብ ዘለና ይኮንኩ ዝብል ዘለኹ ቢልዮናት ማኔጅ ዝገብሩ ዘሎ ፖርትፎሊዮ ማኔጀርስ ባንክታት ኢንስቲትዩሽንስ ናቶም ገንዘብ ዝያዳ ነቲ ክሪፕቶ ንላዕሊ ዘደይቦ ዘሎ ስለዚ እሳቶም ሞር ገንዘብ ገና ንሽተይ ክፋል ገንዘብ ይካባቶም ኣትዩ ዘሎ እሳቶም ሞር ኢንቨስት ክገብሩ ምስ ጀመሩ እቲ ገንዘብ እቲ ዋጋ نلعل الشوط كجبر كم زغلن أزيد ما أستوعيلك بوحس من جدي ناخد جبرو يزتبابعكم ناي مود داتا أرستي كاب زارستي كاب ناي international media ناب زبانة مسجاري زي اسمها. Putin's recent comments and actions regarding the Taliban indicate a significant shift in Russia's foreign policy towards Afghanistan. Just on Monday, Sergei Shoigu, Secretary of Russia's Security Council, met with Taliban leaders in Kabul, signaling Moscow's Secretary of Russia's Security Council met with Taliban leaders in Kabul, signaling Moscow's interest in playing a pivotal role in Afghanistan's future. As per reports, Russia will provide weapons to Taliban. Russia will help in making the American weapons with the Taliban functional. Shoigu انتهينا نرجع لنا فلاديمير بوتين زخونه يكون أمريكا እትጸልኦ ነገር ወይ ውን ኣሜሪካ ዘይሕጉስ ነገር ወይ ውን ንዝኾነ ይኹን ኣሜሪካ ከምፀላይ ቆፂራቶ ዘላ
راشا مسو كتسرح ጸገም ከም ዘይብላይና ንርኢ ዘለና ሓደ ካብትን ኣሜሪካ ናይ መወዳታ ተሳዒራ ዝወፅአትሉ ክሳብ ሕጂ ድማ ብሕማቅ ትጥምቶ ዘላ ኣፍጋኒስታን ክኾን ከሎ ቭላድሚር ፑቲን ምስ ራሻ ብቐረባ ክሰርሕ ከም ዝኾነ ነቲ ዘለዎም ኣፅዋራት ንምርዳእ ክሕግዞም ምዃኑን ኩሉ እቲ ዘለዎ ወታደራዊ ዓቕምናቶም ምስኣቶም ክሰርሕ ድልውነት ከም ዘለዎ እዚ ድማ መቐፀልታ ናይቲ ኣብ ኤውሮጳ ኣብ ዩክሬን ዝግበር ዘሎ ኣሜሪካ ትገብሮ ዘላ እዩ ምስ ንኣሜሪካ ክፃብኡ ዝኽእሉ ወይ እውን ኣሜሪካ ከም ፀላእቲ ትቆፅሮም ምስኦም ንክሰርሕ ራሻ ድልውነት ከም ዘለዋ እዚ ኸ እንታይ ዘርእየካ ዝሑል ኩናት ብወቅዒ ከም ተኸፊቱ ዘሎ እንታይ ማለት እዚ ኣሜሪካ እንተፀለያትካ ደጋፊ ኩሉ ግዜ ከም ዘለካ ኣብ 70 ነይሩ ኣሜሪካ ተፀለያትካ ሕብረት ሶቪየት ኬትካ ምስኦም ትሻረኽ ቀደም ከምኡ ነይሩ ኩለን ዘን ሃገራት ኣፍሪካ ብኸመይ ናፅነተን ረኺቦም ብጀካ ኤርትራ ብጀካ ውሕዳት ስለዚ ኣፍጋኒስታን ወይ እውን እቶም ጣሊባን እውን እንትኾኑ ብራሻ ዓብ ደገፍ ክግበረሎም ከም ዝኾነ እዚ ከዓ ብወቅዒ ዓለምና ሓድሽ መድረኻት እያ ከም ዘላ እዚ ከዓ ነቶም ኣሜሪካ ትፀልኦም ኩሉ ነገሮም ከም ዘይሓስቦም ድሕሪ ሕጂ ዘርኢ ኩነታት ኢና ንርኢ ዘለና ኦኬ ናብ ዞባና ንመለስ ኤርትራ ማዕቀል ጦርነት ሊከሰት ይችላል እያልኩ ደጋግሜ የምናገረው ነገር ጦርነቱን ለማስቆም የምታስችል ትንሽ ጭላንጭል እድል ይከፍታል ብዬ ተስፋ አደርጋለሁ እማወራበት ምክንያት እንደውም እሱ ነው ነገር ግን ጦርነት የሚከሰተው እንዴት እንደሆነ ካወቃችሁ ነገሮች እየሄዱበትን አንገል ካያችሁት በኢትዮጵያና በኤርትራ መካከል ጦርነት መከሰቱ የማይቀር ነው እያልኩ ያሉት አሁን ስለዚ ሰብ እዚ ሓደ ካብቲ ገለ ካብቶም ፕሮፓጋንዲስትስ ናይ ኣብይ ኣሕመድ ስለ ዝኾነ እንታይ ዝብል ዘሎ ኣብ መንጎ ኤርትራን ኢትዮጵያን ኩናት ዘይተርፍ እዩ ዝብል ዘሎ ኩናት ኣይተርፍን እዩ ዝብል ዘረባ ብብዙሕ ነገራት ንሪኦ ኣለና እቲ ኩነታት ድማ እናተደማመረ እናተወሳሰኸ ስለ ዝኸይድ ዘሎ ኣብ መወዳእታ እቲ ኩነታት ናብ ኩናት ንክምዕብል ዘሎ ተኽእሎ ብዙሕ ይብል ኣሎ I don't know እንታይ ትነወሰኸ ዝኸይድ ዝብሎ ዘሎ ሶም እዚ መራሒ ናይ ሱዳን ናብ ኤርትራ ምምፅኡ እውን ከም ሓደ ስግኣት ፈጢሩሎም ኣሎ ልዕሊ ኩሉ ድማ ሓደ ነገር ዝዛረብዎ ኣለዉ ንሱ ክንሪኦ ክንፍትን ኢና ስለምንታዮም ከምዚ ዓይነት ናይ ኩናት ስግኣት ዝፈጥሩ ዘለዉ እስከ ብዝያ እውን ንእሽተይ ካልእ ትንተና ዝህብዎ ዘለዉ ንስማዕ ወደ ፖርት ሱዳን አቅንተው ከጀነራሉ ጋር መገናኘታቸው ይታወሳል። ይህ የጠቅላይ ሚኒስትሩ ጉዞ አሰላለፋቸውን አወዛጋቢ ካደረጉት ክስተቶች ውስጥ አንዱ ሆኖ ይጠቀስ ነበርም። ጠቅላይ ሚኒስትሩ ጀነራል መሐመድ ሐምዳን ዳጋሎን ይደግፋሉ፣ አሰላለፋቸውም ከእርሳቸው ጋር ነው የሚል ቀጠና የፖለቲካ ትንታኔ በሚሰጥበት ወቅት ድንገት ከአልቡርሃን ጋር መታየታቸው ነገሩ እንዴት ነው አሰኝቶ ነበርም። ሆኖም ያጉዟቸው አንድም የተባበሩት አረብ ኤሚሬቶችንና ጀነራል አብዱል ፈታህ አልቡርሃንን ለማቀ እቲ ኣብይ ኣሕመድ ኣብ ዝሓለፈ እዋን ንዝክረቶ ኮይና ናብ ፖርት ሱዳን ከይዱ ምስ ሱዳን ምስ መራሒ ናይ ሱዳን ምስ ሌተናንት ጀነራል አልቡርሃን አብዱልፈታህ አልቡርሃን ከም ተረኸበን ብሓደ ስእልታት ከም ዝገበሩን ገለን ርኢና ነርና። ምናልባት ኢትዮጵያ ሽምግልና ክትፍትን እያ ገለገለ ተባሂሉ ኢትዮጵያውያን ብዙሕ ፕሮፓጋንዳ ገይሮም ነይሮም። ተሓቂ ግን ፀኒሑ ከም ዝተረኣየ ብኢማራት ተላኢኹ ከም ዝኸደ ኣብይ ኣሕመድ እቲ ኩነታት ድማ ኣብ መንጎ እዚ መራሒ ናይ ሱዳንን ኣብ መንጎ እዚ ናይ ኢማራት ንጉስን ርክብ ንምፍጣር ወይ እውን ሽምግልና ንምጅማር ከም ዝነበረት ዕላማን ብቴሌፎን ክራኸቡ ከም ዝኽኣሉን እንትኾነ ኣይ ቲንክ እቲ ኩነታት ክረዳድኡ ስለ ዘይከኣሉ እቲ ኩነታት እናበኣሰ ይኸይድ ኣሎ። ሓንቲ ብዝያ ፅቡቅ ጌራ ክትርዳእኩም ኣብ ካልእ ብቐረባ ክንሪኣ ዘይንኽእል ኣብ ካልእ ግዜ ብሰፊሑ ከም ፃልኩም እየ ራሽያ ኣብ ዝሓለፈ ኣብ ሴኪሪቲ ካውንስል ናይ ዩኤን ዝተገበረ እንታይ ኣድሚፃ ነይራ ኢልና ብዓዲ እንግሊዝን ብገለ መራሕቲ ኣፍሪቃን ዝመፀ ውሳነ እማመ ማለት እዩ ብቬቶ ናታ ጠጠው ከም ዘበለቶ እዚ ከዓ ነቲ ኩናት ናይ ሱዳን ጠጠው ከነብለ ኢና ገለገለ ኢሎም እሱ ድማ ራሽያ ድሌት ናይዚ መንግስቲ ናይ ሱዳን ንምትግባር ከም ዝገበረቶ እዩ ዝንገር ዘሎ። ኣብ ዝሓለፈ ኣብ ፖርት ሱዳን ሱዳናውያን ኣብ ኣፍ ደገ ኤምባሲ ናይ ራሽያ ሰላማዊ ሰልፊ ገይሮም ከም ዝነበሩ ራሽያ ሙሉእ ብሙሉእ ኣብ ጎኒ አልቡርሃን ከም ዘላ ዘነፅር ኩነታት ከም ዝተፈጥረ ናይ አልቡርሃን ሓይሊ ወይ እውን ናይቲ ሰራዊት ናይ ሱዳን ጠለብ እዩ ነይሩ እቲ እማመ ናይ ዩኤን ምክንያቱ ምትእትታው ንክገብሩ ኢሎም ዝጥቀምሉ ዝነበሩ ከም ዝኾነ እቲ ታክቲክ ኣብ ዩኤን ዝነበረ ራሽያ ብቬቶ ጠጠው ከተብላ ከላ ድማ ናይ አልቡርሃን ሓይሊ ከም ትድግፍ ንዓዓታቶም ንምሕጓስ ከም ዝገበረቶን ፑቲን ናብ ፖርት ሱዳን ክመፅእ ከም ዝኽእል ዕድመ ከም ዝግበረሉ ዘሎን ዝገልፅ ኣርቲክል እውን ወፂኡ ነይሩ። በዚ ኮይኑ በቲ ቭላድሚር ፑቲን ብክልቲኡ ወገን ከም ዝገብር ዘሎ ክብሎ ከሎ ሓሶት እዩ። ምልክዕ ከምዚ ኤርትራ ተሰሊፋቶ ዘላ ኣብ ጎኖም እዩ ዘሎ ኤርትራ ምስ አልቡርሃን እዩ ዘሎ ምስ ኢጅፕት እዩ ዘሎ ምስ ኤርትራ ዘሎ ስለዚ እቲ ኣሰላልፋ ዝኾነ ዝተቐየረ የለን ተቐርቂሩ ዘሎ በይኑ ኣብይ ኣሕመድ ምዃኑ እዩ። ስለዚ ኣገይን እቲ ኩነታት ክጠማዝዝዎ ሕማቕ ሓበሬታ ክቡ እዮም ዝፍትኑ ዘለው። ኢማራት ድማ ኣብቲ ቦታቲ ረብሓ ስለ ዘለዋ ብፍላይ ብመንገዲ ሕሜት እትገብሮ ዘለዋ ረብሓ ብጣዕሚ ትረብሓሉ ስለ ዘላ ካብ ኢትዮጵያ ይኹን ካብ ካልኦት ሃገራት ብዙሕ ረብሓ ስለ ዘለዋ እዚ ኩናት እዚ ብቐሊሉ ጠጠው ክብል ዝኽእል ኣይኮነን።
ኤርትራ ወሲዳቶ ዘላ ስጉምቲ ገለገለ ምንጭታት ከም ዝብልዎ ዘሎ ምስ ሱዳን ብቀረባ ክሰርሑ ይደልዩ ከም ዘለውን ነቲ ብፍላይ ነዚ ሰራዊት ናይ ሱዳን ኣገለገለ ነጥብታት ሓንቲ ኣርቲክል ሱዳናውያን ዘውፅዋ ነይራ እንታይ ትብል ንሳ ድማ ኤርትራ ኣከባቢ ከሰላ ንከሰላ ገፁ ንገዳርፍ ገፁ ከምኡውን ንካልኦት ኣገደስቲ ናብ ኤርትራ ገፀን ዝቀረባ ስቴትስ ምብራቅ ናይ ሱዳን ማለት ሸርቅ ዝበሃል ናብኡ ገፁ እቲ ናይ ሕሜት ሰራዊት እንድሕር መፅዩ ኤርትራ ክትድግፎም ከም ዝኾነት ቃል ከም ዝኣተወትሎም ዝገልፅ ሓበሬታ ወፂኡ ኣሎ መንግስቲ ኤርትራ ዝኾነ ሓበሬታ ስለ ዘየውፅአ እዚ ንትን ክንብል ኣይንኽእል ኢና ሱዳናውያን ዝፅሕፍዎ ዘለዎ ግን ኤርትራ መብፅዕ ክትሕግዞም ከም ዝኾነትን ኣብ ጎኖም ከም ዘላን ዝገልፅ ሓበሬታ ብተደጋጋሚ ይወፅእ ኣሎ ሓደ ካብቲ ዝብልዎ ዘለው ኣብዚ እስከ ስምዕዎ እዛ ዘረባ እውን ምስኡ ትኸይድ እያ ወሉ ከምኡ ኢሉ ነይሩ ሕጂ እውን እዚ ንሪኦ ዘለና ሱዳን ኣካልና እያ ዝብል እዩ ሕጂ እሱ ብሓደ ሽነኽ እንዳሃለዎ ከሎ ኣብዚ ዝሓለፈ 40 መዓልታት ናይ ግብፂ ሓይልታት ኣብ ዓሰብ ወታደራዊ ማዓስከር ንምግባር ኣትዮም ኣለዉ ዝብል ሓበሬታታት ክናፈስ ከኒ እሞ ብዛዕባ እዚ ዘሎ ምዕባለታት እቲ ተገይሩ ዝበሃል ዘሎ ኣብ ዓሰብ ወታደራዊ ቤዝ ገይሮም ወይ ክገብሩ እዮም ዝበሃል ዘሎ ብዛዕባ እንታይ ክትብል ትኽእል ወል ተተገብሮ ግረም ይብልና ምክንያቱ እቲ ናይ ኢማራት ዝነበረ ማዓስከር እዮም ንዕኡ ተመሊሶም ማዓስከር ገብሩ ኣለዉ ዝበሃል ዘሎ ቅድሚ ሕጂ ገይርዎ እዩ ብተግባር ነታ ኩናት ናይ ትግራይ ከኣኒ ኢማራት ካብኡ ተሲኦም እዮም ድሮናት ገይሮም ነቲ ዝወስድዎ ስጉምቲ ዝወስዱ ዝነበሩ ሕጂ እውን ኩናት ክመፅእ ይኽእል እዩ ኩናት ናይ ምጅማር ተኽእሎ ሓደጋ ኣሎ ዝበሃለሉ ግዜ ናይ ግብፂ ሓገዝ ክግበር እንተኮይኑ ብቀረባ እንታይ ክግበር ይከኣል ነዚታት ሓደ ካብቲ ክሓስብዎ ዝኽእሉ እዩ ምክንያቱ ብፍላይ ናይ ኢትዮጵያ ሓይልታት ዓሰብ ክንሕዚና ባሕሪ ክንሕዚና ገለ ዝብልዎ ነገራት እቲ ሓደጋ ኢሚነንት ናብኡ ይጅመር እንተኮይኑ ናብኡ ገፁ ዝኸይድ ሓደጋ ንኸይጅመር ኣቐዲምካ ከዓ ወላ ስጋዕ ግብፂ ብከምዚ ደረጃ ትሕግዞን ኣካሉ ምዃና እናዃኑ እቲ ነገር መልእክቲ ንምሕላፍ መስለኒ እዚ ከዓ ኣካል ናይቲ ዝገብርዎ ዘለዎ ኣልያንስ ብሓባር ኮይና ገለ ዝብልዎ ዘለው ናቱ መቐፀልታ ይመስለኒ ስለዚ እዚ ከገርመና የብሉን ነቲ ክመፅእ ዝኽእል ሓደጋታት ቅድሚ ሕጂ ምስ ኢማራት ብስዑድያ ኮይኑ ብከመይ ተጠቂሙ ከይድዎ ርኢናዮ ሕጂ ከዓ ኣብዪ ኣሕመድ ዝኾነ ስጉምቲ ምስ ዝወስድ በዚ ኣልያንስ ኢሎሞ ዘለው ግብፂ ቀጥታዊ ሓገዝ ኣብ ልዕሊ ኤርትራ ፅናሕ ኢሎም ኣብኡ ከለው ናይ ሴኩሪትን ናይ ሚሊታርን ስምምዕ ፈሪድና ኣለና ክብሉ ይኽእሉ እዮም ስለዚ ኣብ ኤርትራ ዝወረድ ሓደጋ ከም ኣብ ግብፂ ዝወረደ እዩ ግብፂ ዝወረድ ሓደጋ ከም ኣብ ኤርትራ እዩ ዝኾነ ይኹን ኣብ ኤርትራ ዝመፅእ ሓደጋ ብሓባር ኮይና ክንከላኸሎ ኢና ተባሂሉ ወል ኢትዮጵያ እቲ ኩናት ክትስዕረሉ ትኽእል ኩነታት ይምህምን እቲ ዞባ ብምሉኡ ኣንፃር ኢትዮጵያ ይመፅእ ኢትዮጵያ እንታይ ኢሎም እዮም ዝኸሱ ዘለዉ ሕጂ ኣብ ኤርትራ ዘሎ መራሒ ኮነ ኢሉ ንኢትዮጵያ ከም ፃሕታሪ ሽግር ኣብ ዞባ ዝፍጠር ዘለዉ ሽግራት ጠንቂ ገይሩ የቕርበና ኣሎ ኢሎም እዮም ዝኸሱ ዘለው እዚ ከዓ ቀጠልታ ናትኸውን እንድሕር ደኣ ናብ ስጉምቲ ገፅካ ተበፂሑ ክርከብ ዝከኣል ሓገዝ ንክርከብ ብፍላይ እቲ ናይ ኢማራት ተመክሮ ቅድሚ ሕጂ ስለ ዝተረኣየ ካብኡ ተሲኢካ ነቲ ኣብ ትግራይ ዝነበረ ኩናት ማዕረ ክንደይ ፅልዋ ፈጢሮምሉ ስለዝርዮ ተቃታላቶም ዝኾንዎ ሓይልታት ኣብኡ ክገብር ባህርያዊ እዩ ከገርመና ከዓ የብሉን ማለት ቅድሚ ሕጂ ዝተገብረ ሕጂ እውን ክብዎ ካልእ ዝብሎ ዘሎ ካብ ኩንነት ዝረሓቐ ኣይኮነን ንሳቶም እውን ነዚ እዮም ዘንብቡ ዘለዉ ካብዝን ወዲ ከምዝን ተበጊሶም እዮም ኣብ ሽበራ ኣትይዎም ዘሎም በቲ ኮይኑ በቲ ንሱ ከም ወፃእተኛ ኮይኑ ኮሜንት ዝገብር ዘሎ ከም ኤርትራዊ ኮይኑ እንተዝገብሮ ነይሩ ግን ስ ጉድ ኒውስ እዚ ፅቡቅ ነገር እዩ ምክንያቱም ኤርትራ ዋጋ ትኸፍለሉ ነገራት እያ ተጉድል ዘላ ሪስክ ናትካ ምጉዳል ማለትካ ሪስክ ማኔጅመንት እዩ እዚ እንታይ ኢልና ኣብዚ ብተደጋጋሚ ንዛረበ ዘለና ንሳቶም ዝብልዎ ዘሎ ብስምዑ ማስታረቅ ያለመ እንደነበር ጠቅላይ ሚኒስትር አብይ አህመድ ወደ ፖርት ሱዳን ተጉዘው ከተመለሱ ከቀናት በኋላ የተባበሩት አረብ ኤሚሬቶች ፕሬዝዳንት ሼህ መሐመድ ቢን ዛይድ አልናህያን ከአልቡርሃን ጋር በቀጥታ በስልክ መስመር በቀጭኑ ሽቦ የሆድ የሆዳቸውን ማውጋታቸውን የተመለከተ ዘገባ መውጣቱን ብዙ ትንታኔ ሲሰጥበት የቆየ ነው። አልቡርሃን ከኤርትራና ከግብጽ ብሎም ከህወሓት ጋር በግልጽ ሰልፋቸውን አድርገዋል። እዚህ ጋር አልቡርሃን አልፎ አልፎ ከጠቅላይ ሚኒስትር አብይ አህመድ ጋር የሰመረ ወዳጅነት የፈጠሩ መስሎ መታየታቸው ከኢትዮጵያ ጋር ተሰልፈዋል ማለት አይቻልም። ታሪካዊ አመጣጣቸው ያን ሕጂ እንታይ ኢና ንርኢ ዘለና እቲ ሕቶ ኤርትራ ዘለዋ ሌቨሬጅ ወይ እውን ተደላይነት ተጠቂማ ብቐሊሉ ኣላያንስ ክትፈጥር ከም ትኽእል ደገፍ ክትረክብ ከም ትኽእል ሓደ ካብቲ ዝበዝሐ መንእሰይ ናይ ኤርትራ ብፍላይ ኣብ ደገ ዘሎ ዝደልዩ ኣብ ውሽጢ ዘለዎን ዝደልዩ እንታይ እዩ ኢትዮጵያ ብተደጋጋሚ ንህዝቢ ኤርትራ ነታ ሃገር ኤርትራ ዋጋ ተኽፍላ ከም ዘላ ንርኢ ኣለና ዓንዳር ፖለቲካ ናቶም ሃይለ ስላሴ ተበልካ ደርግ ተበልካ መለስ ተበልካ ሃይለ ማርያም ተበልካ ዋላ ኣቢን ተበልካ ዋላ ሚስተር ኤክስ ድሕሪኡ ክመፅእ ዝኽእል they're all the same ሓደ ዓይነት ፖሊሲ ዘለዎም ንኤርትራ ክሳብ ዝደልዎም ኤርትራ ኤርትራዮ ክብሉ ክእሉ ምስ ደልዎም ግን ሓደጋ ንኸምፁ ሓንቲ ሰከንድ ድሕር ክብሉ ከም ዘይክእሉ ብተደጋጋሚ ርኢና ኣለና ተጋሩ ርኢናዮም ኦሮሞ ርኢናዮም ኣምሓሩ ርኢናዮም ተረፉ ድማ ካብኣቶም ክፍለዩ ከም ዘይክእሉ ስለዚ እቲ 4 ኪሎ ዝኣተወ ኣንጻር ኤርትራ ኩሉ ግዜ ሕቡእ ኣጀንዳ ቅሉዕ ኣጀንዳ ወይ እውን ሕቡእ ኣጀንዳ ከም ዘለዎ ርዱ እዩ ኤርትራ ድማ
ሓንቲ ካብተን ስትራቴጂክ አላያንስ ድልያ ዝነበረ እንታይና ንብል ነርና ነቲ ኣፍ ደገ ባሕር ናይ ኢትዮጵያ ድሌት ኣፍ ደገ ባሕር ናይ ኢትዮጵያ ካብ ኤርትራ ንላዕሊ ስግኣት ዝስምዖ መን ኣሎ ክንደይ ግዜ ኢልና ዘለና ግብፂ ኢትዮጵያ ኣፍ ደገ ባሕር ንኸይትረክብ ካብ ኤርትራ ንላዕሊ እዮም ዝፈርሁ ንኣብነት ከም ኤርትራ ወስኻ ወይ እውን ኩልና ንራዮ ኤርትራ ኢትዮጵያ ባ ብጅቡቲ ኣፍ ደገ ባሕር ተጠቂማ ወይ እውን ብሶማሊላንድ ተጠቂማ ንዓና እንታይ ይስማዓና ናቲንግ ምሳና ይሰርሑ የለውን ዶብ ኣለና ሰፊሕ ዝኾነ ናይ መሬት ስለዚ ብኣፍ ደገ ባሕሪ ስለ ዝተረኸቡ ንዓና ዝመፀና ፀገም የለን ግብፂ ግን ከምኡ ይኮኑ ዝርእይዎ ግብፂ ክልተ ሞት እዩ ንዓታቶ ዳትስ ዋይ ናይ ግብፂ ስትራቴጂክ አላያንስ ምስ ኤርትራ እቲ ዝበለፀ እዩ ምክንያቱ ነቲ ናይ ኢትዮጵያ ሕልሚ ልዕሌና ንሶም ስለ ዝፈርህዎ ንዓታቶም ዝያዳ ሪስክ ስለ ዘለዎ ዳትስ ዋይ ድማ ምስ ግብፂ ዝተገበረ ስትራቴጂክ አላያንስ ቤስት ስትራቴጂክ አላያንስ ናይ ኤርትራ ዲፈንስ ኮይኑ ኣብቲ ዓሰብ ዝነበርዎ እንታትዮም ድማ ዝበለፀ ስጉምቲ ምክንያቱ let's be clear ኣብዚ ኤርትራ ንግብፂ ተዋጊዓ እውን ትፈርሃ ኣይኮነትን ማለት ኣትዩ ንኣብነት ኢትዮጵያ ሲ ኣይወፅን የዶ ገለገለ ክብል ክእል ኢና ንብል ክብሉ ከም ዝኽእሉ ንፈልጦም ኢና ካልእ ሓይሊ ራሽያ ምፂኻ ወይ ገለ መለ ኣብ መንጎ ኣይወፅን እንተይልካ እውን ሽግር እዩ ግብፂ ግን ቦታ የብሉን ኣብቲ ከባቢ ኤርትራ ንዑ ከተውፅኦን ክሽግር ኣይክእልን ሓቂ ንምዝራብ ኣቦታት ክበፅሕ ኣይክእልን እየ ዝብል ኣነ ግን ኤርትራ ግን ንግብፂ ይኹን ኢትዮጵያ ግን ሰፊሕ ዶብ ስለ ዘለዎ ምሳና ሽግር ክፈጥሩልካ ክእሉ እዮም ንኢትዮጵያ ጠጠው መበሊ ዝኾነ ሓይሊ ምስ ኤርትራ አላያንስ ክገብር ከሎ ኩናት ንኸየጋጥም ኢና ንብል ዘለና ኩናት ወላ ሓንቲ ጥይት እውን ትኾን ኩናት ክጅምር ኣይደልን ያነ ኩናት ጠጠው ንኸብል ግን ሓደ ኩሉ ግዜ ዲፈንስ ናትካ ሓይሊ ናይ ምክልኻል ዓቕምኻ ክልዕል ክኽእል ኣሎ ሰራዊት ብምህናፅ ኣፅዋር ብምግዛእ ጥራይ ኣይኮነን ሓደ ሓደ ግዜ ነቲ ፀገምካ ክሸጦ ኣለካ sell your problem ፀገም ናይ ኤርትራ ናብ ግብፂ ሸጥና ያለና ስለምንታይ እቲ ፀገም ናይ ኤርትራ ኮይኑ ፀገም ዝስማዓና ካባና ላዕሊ ንዖም ፀገም ስለ ዝኾነ ስለዚ ግብፂ ንነብሶም ክብሉ ብሓልዮት ናትና ዘይኮነ ንነብሶም ክብሉ ናይ ኢትዮጵያ ሕልምታት ጠጠው ከብልዎ ከም ዝኽእሉን ኢትዮጵያ ክትበታተን ዝደሊ ቁፅሪ ሓደ ግብፂ እዩ this is no secret ምስጢር ኣይኮነን እዚ ስለዚ ኢትዮጵያ ክትበታተን ዝደሊ ሓይሊ ስለ ዘሎ ኤርትራ ትድለ ወላ ሓንቲ ከይበለት ነዚ ጉዳይ እዚ ለይትን መዓልትን ከውራዩ ተዓጢቑ ክሰርሓሉ ዝኽእል ግብፂ ስለ ዘሎ ንግብፂ ሓሊፍካ ትቦም ስለዚ እታ ጌም ኦቨር ዝተባሃለት again and again there is another game over ነቲ ዓንዳሪ ኣተሓሳስባ ናይ ኢትዮጵያውያን ጌም ኦቨር ተባሂሎም ኣለዉ እንደምታስብ አውቃለሁኝ እና ግን አንዳንድ ያው ቀጠናው ላይ የምንመለከታቸው ሀገራትና መሪዎች ስጋት ይደቅናሉ ኦብቪስሊ የኢትዮጵያ መንግስትም የተለያዩ መግለጫዎችን ከዛ የምንረዳው ነገር አለ ነገር ግን አንድ ሀገር አንድ ኃይል ብቻ ሰላም ማምጣት አይችልም ሌላው ላይ ተጽዕኖ መፍጠር አይችልም እና ቀጠናዊ አንድነትን በማምጣት የኢትዮጵያም ከታሪኳም ቀጠናዊ አንድነት ማምጣት ላይ ትኩረት ያደረገ ስራ በመስራት ትታወቃለች ነገር ግን እንዲሁ ደግሞ ተመሳሳይ ሪጂናል የሆኑ አሉ ተቋማት እንደነ ኢጋድ ያሉ እነሱ ላይ አዎንታዊ ጫና በመፍጠር ለውጥ እንዴት ማምጣት ይቻላል አንዳንዶቹ ተጅውን እንትኾነ ኣብቲ ሓሸውየ ናይ ኢጋድ ዶ ብሪጅን ዶ ገለዶ ኢትዮጵያ ተነፂልና ዶ ዝብል ስምዒት ብዝያዳ ዝሰርሕሉ ዘለዎ ጉዳይ እዩ ቪክቲምሁድ ከምዚ ይብደሉ ከም ዘለዉ ንሳቶም ተነፅሎ ደይመደይ ተባሂሉ አንጻሮም ውግንነት ይግበር ከም ዘሎ እዮም ዘረቡ ዘለዉ ምንጭ ናይቲ ኩሉ ሽግር ናይቲ ዞባ ግን መን ምዃኑ ዘጠራጥር ኣይኮነን አንዳር አካይዳ ናቶም ምዃኑን ንሳቶም ዝፈጥርዎ ዘሎ አካይዳ ዝፈጥሮ ዘሎ ፀገም ዳእምበር ንዓታቶም ደይ መደይሉ ንኸጥፍ ሶማልያ እንትኾነ ትገብሮ ዘላ ምስ ግብፂ ድዩ ምስ ቱርክ ድዩ ሉላውነቶም ክድፈር ስለ ዝተመረፀ እዩ ኤርትራ ትገብሮ ዘላ እንትኾነት ብሓሰብ ክንመፂና ዶ ኣብ ፕራይም ሚኒስተር ፓርላማ ናቱ ኣኪቡ ይግብእ ታሪካዊ ብፅሒት ኣለና ዶ ገለለና ዶ እንታይ ናትኩም ሕልሚ ምሳና ክሰርሑ ብግዴታ ተደየለ ክንፍንጫሕ ኢና ንሕና ክንትኮስ ኢና ዶ ክንፍንጀር ኢና ዶ ናበልካ ዝግበር ጎስጓስ ብኩናት ሽግርና ክንፈታሕ ኣፅዋር ኣለና ዓቕሚ ኣለና ህዝቢ ኣለና ሰራዊት ኣለና ስለዚ አንዳር ዘረባ ሰናይ ጉርብትና ዘይዕድም ኣካይዳ ናቶም ዝፈጠሮ ዳእምበር ደይ መደይሉ ኤርትራ ንዓታቶም ንምኽላል ንዓታቶም ንምሕፃር ዝወሰደቶ ስጉምቲ እውን ኣይኮነን ነይሩ ስለዚ በቲ ኮይኑ በቲ እቲ ዝብልዎ ዘለዎ ዘረባ እቲ ዝኸድዎ ዘለዎ ኣካይዳ ንዓታቶም ዝያዳ ዝሃስ ዘሎ ኤርትራ ግን ከምቲ ዝሓለፈ ዕድል ክትቦም ብዘይ ምምራፃ ዝበለፀ ስጉምቲ እየ ዝብላነ ስኢልካ ክፅበዮም የብልካ እዚኣቶም ኣብ ዝበፅሕዎ የብሎም ዝብል ዘረባ ናይ ብሓቂ ኣነ ዝሕርቐኒ ሰብ እዚኣቶም እኮ ኪኖ ምዕፋርሲ ዝገብርዎ የብሎምን are you stupid or what እንታ ኮይኖም ዘይገብሩ ሰብ ዘይኮኑን ካብ ሰብ ንሰብ ድማ 120 ሚልዮን ህዝቢ ኣለና ኢሎም ዝፍክሩ ነዚኦም ሸለል ኢሉ ክርኢ ዝኽእል ሰብሲ ኣነ ጥዕና ኣለዋ የብሎን እየ ሸለል ክበሃል ዝግባኦ ኣይኮነን ኢትዮጵያ ማለት ካልእ ሸለል ክትብል ትኽእል ኢኻ ንዝኾነ ይኹን ሰብ ሸለል ትብል እንተርሑ ኮንካ ሓደጋ እንድዩ ንኢትዮጵያ ከም ኤርትራ ኮንካ ሸለል ኢልካ ክትሪኦ ወይ እውን ክትንዕቆም ኣለካ ገለ ዝብሉ ኣለዉ
እንታይ ስለ ዝኾንካ ኢኻ ትንዕቆ ሓፂን ለበስ ዲኻ ስኻ እንታይ ኒኩለር ዘለካይ ኒኩለር ከለካ ከማን ሸለል ኣይበሃልን እዩ ስለዚ ናይ ኢትዮጵያ ጉዳይ it is dead serious issue ኢትዮጵያ ምስ ኢትዮጵያ ብትክክል ልውላውነትና ተኸቢሩ እሱ እውን እንተሎ ኩሉ ግዜ from position of strength ዝበሃል ሓይሊ ከም ዘለና ኩሉ ግዜ ድርዒ ከም ዘለና ኣሚንና ጥራይና ክንከይድ ዘለና ኣሚንካ ደቂስካ ክትከዶም እዚኦም ኣሕዋትና እዮም ከማና ጣይታ እዮም ዝበልዑ ዙርያ እዮም ዝኽደኑ እኮ በስመ ኣብ ይብሉ እዮም እኮ ብስምላ ይብሉ እዮም እኮ ኢልካ ትኸይድ ኣለኻ በስመ ኣብ እናበሉ ዘይኮኑ ዝገዝኡኻ ነይሮም በስመ ኣብን ምስምላ እንዳበሉ ዘይኮኑን ንበዓል ሽዕብ ዝሓርድዎም ነይሮም ንበዓል በስግዲራ ንበዓል ዑና ዝቐትሉ ነይሮም በዓል ኣቑርደት ዘጥፉ ነይሮም ከምኡውን ኣብ ከበሳታት ዝغሉ ዓታት ዝغሉ ህዝቢ ኣብ ኣስመራ ዝሳቐ ዝነበረ በስመ ኣብ ዝብል ዘይኮነ ዝህልቆ ነይሩ ስለዚ እቲ ናይ ገለገለ የዋህነት ባይ ዘ ወይ እዚኣ እኳ ካልእ ተዛሪብና ኣለና ደይመደይሎም እዮም ሰብ ሲሪየስ ንኸይወስዱ እቲ ቶፒክ ኩሉ ግዜ ዕግርግር ንክፈጥሩ ንሰብ ከሽክዕዎ ስለ ዝደልዩ ኣሕዋትና እኮ እዮም ዘረብኦም ዘይትስምዕዎም እዞም ተጋሩ ዝብልዎ ዘሎ እኮ ካብ ልቦም ኣይኮነን ካብ ልቦም ዲ ካብ ሳንቦኦም ንዖም ዝምልከት ትረት ወይ ስግኣት ዝፈጥረልካ ነገር ግን ኩሉ ግዜ ከም ህዝቢ ነቂሕካ ክትሪኦ ኣለካ ኣብ ዝሓለፈ ዓመታት ክሳብ ክንደይ እቲ ፕሮፓጋንዳ ናቶም ከይዱ መንእሰይ ናትና ናበይ ደረጃ ብፅሕዎ ነይሩ እቲ ምምቕቓል ኣብ ዲያስፖራ ዝነበረ ካበይ መፅዩ ደጋጊምካ ኣስተውዒልካ ክትርኢ ኣለካ ካብ ወፂና እዚኣ ካስምዕዋ ወርቄ ስለ ጦርነቱ ተናገሩ። ድርድር እንዲደረግም ጥሪ አቅርበዋል። በጦርነቱ ያዝነው አቋም ትክክል ነው ያሉ ሲሆን ስላሰለጠኗቸው ታጣቂዎችም ያሉት ነገር አለ። ይህ በእንዲህ እንዳለ በሱዳን በርካታ የህወሓት ታጣቂዎች ከሰሞኑ በነበረው ውጊያ መገደላቸው ፕሬዝዳንት ኢሳያስ ችግራችሁን ራሳችሁ ሱዳናውያን ፍቱ፣ ተደራደሩ ሲሉም ምክረ ቢጤ ለግሰዋል። የኤርትራው ፕሬዝዳንት ኢሳያስ አፈወርቂ ብሓፈሻ እቲ ናይ ኤርትራ መርገፂ ብተደጋጋሚ ንሱዳን ጉዳያት ክትፈትሕ ከም ዘለዋን ኣብ ጎኒ ህዝብን ሰራዊትን ሱዳን ከም ዝኾነት መንግስቲ ድማ ነቲ ክግበር ዝኽእል ክሕግዝ ከም ዝኽእል ዳኣምበር ውሽጣዊ ጉዳይናትኩም ንሕና ኣቲና ክንፈትሓልኩም ኢና ዝብል መርገፂ ሒዙ ኣየለን እዚ ከዓ ኣብቲ ጉርብትና ትዝበለፀ ጉዳይ ናይ ሶማልያ እንተኾነ ሽግርኩም በዓልኩም ፍትሑ ካባና ከም ሃገር ትደልዩ ሓገዝ ተሎ ክንበኩም ኢና ጉዳይ ናይ ኢትዮጵያ እንተለውን ሽግርኩም በዓልኩም ፍትሑ እምበር ኪኑ ዝሓለፈ ፖሊሲ ምስ ፋኖ ይደጋገፍ ዶገሎ ድብሎ ኩሉ ወላ ሓንቲ ዝረአ ዝጭበጥ ነገር ጨብጢ የብሎምን ንስለሽም ኤርትራ ንምብልሻው ከም ዝኾነ እቲ ዕላማ ናቶም ድማ እዩ በሶስት ቀን አስመራ ልንገባ እንችላለን። ኢትዮጵያ ካላት ቁመና አንፃር በሶስት ቀን አስመራ ትገባለች። አልጠራጠርም በሱ። በነገራችን ለአንድ ቀን ጥርጣሬ የለኝም በሳምንት ውስጥ አስመራ እንደምንገባ። የኢትዮጵያ ጦር በሳምንት ውስጥ አስመራ ይገባል። ምንም ይሄ ሰተት ብሎ ነው የሚገባው ሲገባ ዛሬ አማራ ኃይል ጋር ከኦሮሞ ኃይሎች ጋር ከኦላ ከፋኖ ጋር እንዳስቸገረው ማለት ለሚቸገረው ባይዘው እንደሱም አይቸገረው በሳምንት ውስጥ ኢሳያስን ማውረድ ይቻላል። አስመራ ተገብቶ በጉልበታችን በአቅማችን ጥርጣሬ የለኝም እኔ አይሰምዕን ዝብልተሎ ወጣ አማራስ እዚኦም እዮም ትሪእዎ ኣለዎም ትፈቐራ ኣብ ውሽጢ ሶምን ኣብ ውሽጢ ሕደት መዓልታት ኣስመራ ኣቲኻ መንግስቲ ቀይርካ ኩሉ ነገር ከም ዘለዎ ክትገብሮ ትኽእል ኢኻ እንታይ ዳ ስቶፕ ጌርካ ኣሎ ሓልዮት ናይ ህዝቢ ኤርትራ ከምዘይኮነ ርግፀኛታት እንዲና እንታይ ዳ ተጠወቢልኩም ኣሎ what is stopping you እንታይ ስለ ዘጋጠመይ ጠጠው ኢሉ ዘሎ ኣብ ውሽጢ ሶምን ክውድኦ ዝኽእል እንተኮይኑ ተኸገብር ክግዕር ዝውዕል ዘሎ ዓለም ለኻዊ ሕጊ ኣፍሪሂኩም ኣይኮነን ናይ ህዝቢ ኤርትራ ልኡላውነት ደንጊፅኩም ኣይኮንኩም ህዝቢ ኤርትራ ሓልይኹም ኣይኮነን እቲ እንኮ ክትገብርዎ ዘይግብረኩም ዓቕሚ ስለ ዘይብልኩም ጥራይ እዚ ኤርትራዊ ፅቡቅ ገይሩ ይትፈልጥ ደደይ ዓቕሚ እንተዘለወኩም ንስኻትኩም ንሓንቲ ሰከንድ ጠጠው ክትብል ኣይትኽእሉን ኢኹም ብኣፍኩም ያ ኦልዌይስ ስለዚ እቲ ኢንቴንሽን እዚኦም እዮም ዕላማ ናቶም ትድሌት ናቶም ነዚ ዝመስል ድሓር ኩሉ ግዜ ኣብ ጣውላ ካልኩሌት ክገብርዎ ከለዉ ዘጋጊዮም እዚ እዩ ብዙሕ ቁፅሪ ናቶም ገለመለ ናቶም ኩሉ ነገር ምስ ረኣይዎ ዘ ብዙሕ ግዜ ጂዲፒ ናትና ከምዚ እዩ ኢትዮጵያን ኤርላይንስ ከም ዘለዎ ገለመለ my friends ብቁጠባን ብቁፅሪ እንተዝኸውን ነይሩ ኩናት ኤውሮጳዊ ሕብረትን ኣሜሪካን ተኣኪቡ ቁጠባናቱ ካብ ራሻ 100 ዕፅፊ ናቱ እዩ ዝኸውን ኣብ ሪያሊቲ ግን ራሻ እንታይ ትገብሮ ማላ ንርኢ ኣለና ብቁፅሪ ጥራይ ዝመስሎ ዘሎ እዚ ቁፅሪ is just one factor ኣብ ኩናትን ኣብ ገለን ክመፅእ ከሎ ሓደ ፋክተር ጥራይ እዩ ብቁፅርን ብኣፅዋርን እንተዝኸውን ነይሩ ሓማስ ክሳብ ሎሚ ምስ እስራኤል ይዋጋእ ኣይመሃለወን ክንዲ እስራኤል ኣፅዋር ዘለዎ ቁጠባ ዘለዎ ገንዘብ ዘለዎ ደገፍ ዘለዎ ዲፕሎማሲ ፖለቲካዊ ኩሉ ዘለዎ የለን so what happened እዚኣቶም እቲ ድሌት ናቶም እቲ ሓሳብ ናቶም ጥራይ ምርዳእ ዘድልየካ እምበር ኪኑ ዝኸይድ ሕልምናቶም እቲ ባህጊ ናቶም እቲ ሕልምናቶም እቲ ድሌት ናቶም እዚ እዩ ተግባር ካልእ እዩ
تحلمناتهم زسلو زغني إيرترا تقبر زلا calculation بس جبت ديو even مسكالوت forces كوينا alliance كتجبر مغنياتو استراتيجيكاوي أمامت أصل زلوا تدلعينا سل زلوا إيرترا دما نمسايا كجزوا زغلو أقدس حيلتات مساعتهم كسلف بتعمي يوازا ببوليتيكا بوتادراوي بقطبة زي تقبروا يبلكمن they can talk the whole day and night they تم عالتن كزاربي يقوليهم but the reality نتكون النت تغيروا أي كولونيوم الجناب تكالار سغسقرينا زيانا بكلهم كتبت عواد ما تسفى قبر ዝርከቡ ኤርትራውያን ሓተት ዕቁባ ናብ ዓፋር ንምውሳድ ይስራሕ ከም ዘሎ ተገሊጸሎም እቶም ኣብ ኣዲስ ركبوا إيرتراويان حتى تعقبا بممزقاب أبعلا أبزركب كبابي كل العفار نمسفار يسرح كم زلو أقل سدتنياتاتن تملستن إيجيبيا أفريتهم إذا زخمون زلو أتوم حتى عقبا قد دايما أسرتن مقصوالن بمخان دقاقي ممسمعتا أبزار بلزلو أوانيوم قبر ميكايل قبر مدهن زسانادو نايلو مزواني فلي مدراونا تتعقبا بمزقاب أبعلا أبز بحال كبابي كل عفار نمسفار يسرح كم زلم أقل سدتنياتن تملسن إيجيبيا أفريتهم أتوم عسكر سدتنياتن مدلاو دمام كابي يونيسار بجتي تبا كم زلو حابيرم يونيسار بوغنو أبتز حالفو سمن أبزوز أمجلزم أبي إيجيبيا نزلو إيرتراويان حتى تعقبا وحسنت كوهابم تصوي علم نزوم حتى تعقبا ممزقاب سندات كتحزو مقبارن دمام دحنتهم مرققات أدلا يسوقم تيكبليوم قليس الظلم كوميشن سبع مسألة إثيوبيا بوغنو إيرتراويان حتى تعقبا أبي إثيوبيا زي حقاو ما أسرتي قاتمم كم زلم أرقاقيت اللهم سبلم أقديد كان نايم مسوقا وحارقاون كقاتمم يخليلهم دمس أمريكا ززراربهم إيرتراويان بوغنم سندات بزي محازم أب أدي سابا ببوانو ما أسرت كم زي قاتممن أقلولتاتون كم زي رخبن يم قليس أمزلم ندحنتو بمزقا شمكاي تكأس زبل حد إيرتراوي سدتنيام نفيا أبزها بك علم حدد زحلفوا 4 عامات كي تمزقب أبعد ኤርትራውያን እውን ድሕሪ 3 ኣዋርሕ ከም ዝተፈትሑ ኣረዲኡ እንተኾነ ሕዚ እውን ኣብ ስጋት ጥሒለየ ዝነብር ዘለኹ ይብል ኮሚሽን ሰብኣዊ መሰላት ኢትዮጵያ ብዛዕባ እዚ ጉዳይ ንድምፂ ኣሜሪካ ኣብ ዝሃቦ መብርሂ ካብ ኤርትራውያን ስደተኛታትን ሓተት ዕቁባን ከምዚ ዓይነት ቅሬታ ከም ዝቐርበሉ ምስ ገለጸ ብዝገበርክዎ ክትትል እውን እቲ ጸገም ከም ዘለዎ ኣረጋጊጸ እየ ይብል ኣብቲ ኮሚሽን ዳይሬክተር ክፍሊ ስራሕ መሰል ስደተኛታትን ተመዛበልትን ዝኾና እንጉዳይ መስቀሌ እቶም ሓተት ዕቁባ ሰነድ ብዘይመሓዞም ንዝተፈላለዩ ጸገማት ይቃልዑ ኣለዉ ኢለን እኛም ካከናወናቸው ክትትሎች እዚ ጉዳይ እዚ ጽቡቅ ጌሩ ክርዶም ኣሎ ኣብዚያ ሓንቲ መግለፂት ለንቀነድ ወፀት እያ ሕጂ እውን ጽቡቅ ጌርኩም ክትርድዋ ስለ ዘለኩም የምፃ ኣለኹ ፍትሒ ብገንዘብ እዩ ኣብቲ ሎሚ ብኢድካ እምበር ተዘይኮይኑ ብእግርካ ከይድካ ፍትሒ ይርከብ እንድብል እቲ ሕብረተሰብ ኣሚኑሉ ከም እምነት ወሲድዎ እውን እዩ ንቀሳቅስ ዘሎ ማለት እዩ ስለዚ እዚ ንህዝቢ ትግራይ ዘይምጥን ኩነታቶም ዘሎ ምውሳድ ፖሊስን ፀጥታን ልዕሊ ኩሉ ህዝቢ ድሕንነትን ይደሊ ብጣዕሚ ይናፍቕ እዩ ሰላምን ድሕንነትን ናይ ምኽባር ቫዮለንስ ፓወር ዘለዎ ከዓ መንግስቲ እዩ ግን ኣብዚ ክንርኢ ተለና ካብቲ ናይ መኸተል ነበረ ሓይሊ ተወሲዱ እሱ ፖሊስ ከደራጆ ተፈቲኑ ስለዚ ብውዕል ስለዘ ሓይሊ ኣብ ዓበይቲ ገበናት ዝበሃሉ ወይ ተሓባሪ ወይ ባዕሉ እውን ኢዳእትዩ ኣብቲ ተግባር ሱ ክንቀሳቀስ እዚኣ ስምዕዋ እቲ ገበናት ብተራ ህዝቢ ደይኮነ እቲ ስለያዊ መርበባት ናይ ትግራይ ኣብቲ ጉዳይ ትኢድ ከም ዘለዎ ይዛረብ ዘሎ በስ ምዃኑ እቲ ኣባይታ እተረኸበ መረዳእታ ዘርኢ እዩ ንኣብነት ኣነ ማእኸላይ ዞባ የሽዑ እቲ መፅናዕቲ ተፅናዕተሎ እቲ ቲም ጉጅለ መርሒ ማእኸላይ ዞባ ነይሩ ኣብኡ ኣባይታ እተረኸበ ሓበሬታ ሓደ ሰዓት ድሕሪ 2 ሰዓት ናይ ፀጥታ ሓይሊ ባዕሉ እውን ኣብ ሕብረተሰብ ኣብ ለይ ደልዩ ተግባራት ከም ዝሰማረ መረዳእታታት ሂቦም እዮም ዝተረኸበ መረዳእታ እውን ንሱ ተመልክት ስለዚ ኣብ ስርቂ ካብ ዓበይቲ እስካዕ ንእሽቲ ክትራን ጠለፋ ዘይሕጋዊ ዝውውር ሰባት በተለይ ኣብ ቦርደር ከባቢ ሓደ ፎከስ ግሩፕ ዲስከሽን እንዳካየድና ሳብ ሕፈሮም እንታይ እዮም ኢሎሙና ሎምስ ሓደ ኩንታል ወርቂ ናይ ሕሸካ ተይልካዮ ዝኾነ ሰብስ ንሆነ ሓደ ኤርትራዊ ሕሸኒ እዩ ዝብል እዮም ኢሎም ስለዚ ሓደ ናይቲ ሰባት ዝውውር ዓብዪ ሉክሬቲቭ ቢዝነስ ምዃኑ እቲ ሕብረተሰብ ብደንቢ ይፈልጥ እዩ ካብ መበገሲ ካብ መልዕሉ እስካብ መብፅሑ ይፈልጥ ምዃኑ እዚ ከዓ እቲ ናይ ፀጥታ ማሕበርና ብቐጥታ ይኹን ብተዘዋዋሪ ወይ ተሓባሪ ወይ ባዕሉ ተግባሪ ማለት እዩ ስለዚ እቲ ሕብረተሰብ ብግልፂ ቋንቋ ዝናገሮ ማለት እዩ ስለዚ ኮንትሮባንድ ዘይሕጋዊ ዝውውር ኣፅዋር መሬት ውራ እዚ ዓብዪ ካብቲ ናይ ፀጥታ ሓይሊ ኤክስፔክት ይግበር ግን ኣብዚ ዙርያ እዚ ተሳትፎ ዝገበር ከም ዝኾነ የርኢ ስለዚ ሕብረተሰብና እንታይ ይድብል ኣሎ ምስ ገበን ተላሚድና ኣለና
ንቡርን ገበን ንቡር ኮይኑ በቃ ኖርማል ዝትሉ ነገር ከም ዝኾነ ስለዚ ኣብ ሰዓት ዓብይ እፀታ ማሕበረናት ኣይኮነት ናይ ፖሊስ ትለኽቦ ናይ ኣወዳድባ ናይ ሳይንሳዊ ካብቲ ዝብሎ ዘሎ ብሕፅር ዝበለ ገበን ኣዝዩ ቀሊል ኮይኑ ከም ዘሎ እቲ ገበናት ድማ እቲ ካልእ ገበናት ንዖም ስለ ዝምልከት ኣምላኽ መዋፅኦ ይፍጠረሎም ክብል ከለኹ እቲ ካብ ኤርትራ ክመፅእ ዝኽእል ሰብ እንታይ ዓይነት ሓደጋ ክፅበዮ ከም ዝኽእል ኣብቲ ዶብ እቲ ቀደም ምናልባት ንክትሓልፍ ዘፍቀድ ዝሕግዘካ እንተነይሩ ሎሚ ዝደልየካ ብዙሕ እዩ ምክንያቱ ንዓኻ ወይ ንዓኺ ትወፅእ እንተለኻ ሒዙ ብዋጋኻ ብሂወትካ ዝጣላዕ ሰብ ብዙሕ ይክህሉ ምናልባት እቶም ደይመደይሎም ንኣሕዋቶም ንዕውፁ ገለ ዝብሉ ዘለዉ ናቶም ፈልት እንድዩ እቲ ከይፈለጠ ነዚ ስጉምቲ ንክወስዶ ዝኽእል ጥራይ ኣነ ዝነግር ዘለኹ ደይመደይሉ ንዝገብር ሰብ ዓገብ እንዲኻ ትብሎ ግን ምርጩ ካብ ኮነ ድማ እዚ ንትን ክንብሎ ይንኽእል ኢና እቶም ከይፈለጡ ናብ ሓዊ ክኣትዉ ዝኽእሉ ኣብ ኣዲስ ኣበባ ኮፍ ኢልካ ፊልሚ ክትሰርሕ ድሕሪ ሕጂ ከቢድ ከም ዝኾነ ክትፈልጥ ትክእል ኣለካ ኣዲስ ኣበባ ከቐምጡኻ ኣይኮኑን ኣብ በረኻ ኣብ ካምፒኻ ክትቅመጥ ኣይ ቲንክ ኣነ ክሪኦ ከለኹ ከም ኤርትራዊ እዚ ፅቡቅ ይኸማ ንባዕሉ ምዝበዛ ናይቲ ህዝቢ ኣብ ዩኒስኣር ኮፍተኢሉ ኣብይ ካውን ዝግብኦ እቲ ቦቱ ኣይነው እቲ ፀገም ንብዙሕ ሰብ ፀገም ክፈጥር ከም ዝኾነ ግን ኣት ኤንድ ኦፍ ደይ ኣብ ስደት ዝጠዓሞ ሰብ የለን ውሕዳት ናብ ኤሮፓን ኣሜሪካን ዘለና ንዓና ይቲ ዝሓሸ ዘሎ እምበር ኣብ ካልእ ኣፍሪቃ ይኹን ስዑድ ዓረብ ካልእ ጥዑም የለን ስደት ጥዑም ከም ዘይኮነ ብተግባር ኢኻ ትሪዮ ስለዚ ዝያዳ እቲ ፅቡቅ ነገር ኣብ ዓድኻ ክመፅእ ክትምህለል ኣለካ ክትምነ ኣለካ ክትሰርሕ ኣለካ ክትደክም ኣለካ ነቲ መንእሰይ ወለዶ እዚኣ ጥራይኻ ክትነግሮ ትኽእል ንዓኻ ስለ ዝጠዓመካ ንዓይን ንዓኽን ስለ ዝጠዓመና ኣብ ስደት ንዓ ነብጆ ምፅእ ኣብዚ ጥዑም ድሕሪ ኢልካዮ ግን ነቲ ሃገር ይሓልየላ ኢልካ ክትዛረብ ኣይትኽእልኒ ኢኻ መወዳእታ መብዛሕትኡ ግዜ ግን ነዚ ነገራት እዚ ምባል ፖለቲካል ኮሬክትነስ ስለ ዘይኮነ ንዓኻ ጥዕምካ ንካልኦት ስለምንታይ ከምኡ ትብል ኣነ ስለ ዝተጋገኹ ወይ ንዓይ ኣነ ስለ ዘይገበርኮ ትኽክል ዘረባ ክትዛረበ ይብልካ ማለት ድዩ ኤቭሪባዲ ኖውስ ኤርትራ ኩሉ ሰብ ስደት ተወፅዩ እቲ ሃገር ፅቡቅ ክትከውን ከም ዘይኮነ ኤቭሪባዲ ኖውስ ትሕቶ ግን ገለገለ ሰባት ሃገር ክትፈርስ ስለ ዝደልይዋ ክወፅእ ኣለዎት ሰብ እዮም ዝብሉ ክትፈርስ ስለ ዝደልይዋ እምበር ኢን ሪያሊቲ ኢቨን ንሳቶም ወላ ተቃዋማይ እንተድሪ ኮንካ ኤርትራ ከም ሃገር ክትቅፅል ተደሊኻ ሰብ ኣብኡ ክህሉ ኣለዎ እዚኣ ኢኻ ክትብል ዘለካ ፖለቲካዊ ለውጢ ክመፅእ እንተኮይኑ ሰብ ክህሉ ኣለዎ ቁጠባዊ ለውጢ ክመፅእ እንተኮይኑ ሰብ ክህሉ ኣለዎ ባት ካብዚ ወፃኢ እንተኮይኑ ግን ነገራትካ ካልእ ዕላማ ስለ ዘለካ እዩ እምበር ነቲ ህዝብን ነቲ ሃገርን ትሓሉ ኮንካ ኣይኮነን እዚኣ ጥራይ መረዳእታ ናተይ ክቡራት ኣሕዋት ድምፃዊት ሳብዓ እንደማርያም ሎሚ ብዛዕባ እዛ ቅድሚ ገለ መዓልትታት ናብ ህዝቢ ተዘርጊሓ ዘላ ንፅል ቪድዮ ክሊፕ ንበይኒ ድዩ ትብል ዘርእስታ ደርፊ ንእሽተይ ኣብ ሶሻል ሚድያ ኣካታዒት ወይ ኣዛራቢት ኮይና ብምቕናያ ብልሳነይ ንእሽተይ بعقمي نشتي مبرر يخون زبالكو نابخم كبل أبقدنيكم قويم لكم مالتي أزيل زاسرح بحزر زبالة بصعبة همت أنا استرارحان كان الزارب تدأخوينا قدمي 4 همشت عمت يا تسرح متى همشت عمت يا تسرح متأتني مالت دلدل كوين زرخبنا توانا أفرايا ناتي ميديا ينيرو تسرح 5 متأتني كم ترى ناي فقراء الدرفي ميزان صبت سرحي له تقبيله مسرح بقى عملته انت قلنا بتجزي تصرح مبر مزرقح بزح تفعلي تكنيكالي شجرات لزقات منا أي سقف حجنا بزبي تزرقحة تنصنيها حجبن جزيا خيلو نابخون تزرقحة مالته انت قلنا قرب نوجناتي أكتعيت ويا زرابيت وي قالوا جناتهم زقطعتهم سلزي تسانو بس كتامزي المس وكأنس قعش كينوزا طبابا ودخل سرح قال مرخبي personally إن وكأنس قعش عيفلتني السون عيفلتني مالتي كم زبالكم دليل كوين زرخبنا ناتي ميديا تي وانا أفرايني روب أبجزيو سلازي نحنا بعين أرت تأميتنا نصرح صرحت انتدأ كم زحجا قاعد يمدولو كالئ مزز وي كالئ ملقت حزو مزمت ندحر كوينو نحنا قاله كنستوعلو لزلنا كم زلو ايه انا كم سابات ردي مالتو سلازي كابزن نيو
ዓቢ ምስትውዓል ከም ዘድልየኒ ተማሂረ ኣለኹ ስለዚ እዛ ኣጋጣሚ እዚኣ ንዓይ ዓባይ ትምህርቲ እያ ንኩልኩም ወገናተይ በዚ ኣጋጣሚ እዚ ኩልኩም ተቆጢዕኩም ይኹን ተሰሚዕኩም በኣይ ኣጋጣሚ ንዓኹም ክስማዓኩም ወይ ክትንክፍ ብምግባሬ የቕሬታ ክብለኩም ፈቱ ብዛዕባ ሃገራውነተይ መብርሂ ንዝደልውን ኣነ ኤርትራዊት እየ ኣብ ውሽጢ ዓደይ ይነብር መትከለይ እውን ንፁር እዩ ንኤርትራን ኤርትራውነትን ኣብ ዋጋ ዕዳጋ ዝእቱ ነገር ዘየፍቅድ ሕጂ እውን ኣብ ዝኾነ ይኹን ወቕትን ግዜን ኣብ ጎኒ ህዝበይን ሃገረይን ደው ኢለ ዝቕፅል ስነ ጥበባዊት እየ ካልእ ክብሎ ዝደሊ ንኩልኩም ደገፍተይ ሰማዕተይን እንዴ ተጋር እንዴ ይብለስ ለው ከተብ ደቃ ኩለ ገዛይ ሰራይ ተጋር ኢና ይብለውሽ ስለዚህ ተጋር ይሁን ግድን በርታ ከተብሎ እንደለ ያደ ምንም አናውን ሬጃ ይብለኝ ንግስ ግን ታዩ መልስ ካንም ታዩ ኤርትራ So, ዝኸበርኪ ሳባ እቲ ዝሃብክዮ መብርሂ ብኣይ ወገን ክሪኦ ከለኹ ትክክለኛ መብርሂ ሂባ ከምዚ ዓይነት መብርሂ ድማ ክብሪ ናይ ቲፌዞናትካ ክብሪ ናይ ሰማዕትናትካ ክብሪ ናይ ደገፍትናትካ ዝርዳእካ ተኮይኑ ከምዚ ዓይነት መብርሂ ምሃብ ኣገዳሲ እዩ እወ ናታ ዘረባ ከይሰማዕካ ዝተገበረ ስራሕ ጌጋ ክኸውን ይኽእል እዩ ግን ኣገይን ኣብዚ ነገራት እዚ ኣስተውዒልና ክንሪኦ ዘለና ቁጥዐ ኣብ ልዕሊ ሳባ ኣይኮነን ንሳባ ኣይኮነን ትቁጥዐ እቲ ቁጥዐ ካበይ ዝበገስ እዩ ሳባ ብስራሕ ኣይኮነት ናቆጢኣቶ እቲ ውቅያኖስ ዝበሃል ዝሃባ ብዛዕባ ኤርትራውያን ዝበሎ ካብኡ ዝገንፈለይቲ ቁጥዐ ናብ ሳባ ገፁ ዝኸደ ከመይ ገይሮም ከምዚ ኢሎም ንኤርትራውነት ክብሪ ዘጉድሉ ዲስሪስፔክት ዝገብሩ ኣንጻር ኤርትራውነት ብመትከል ዝቃለሱ ብድሕሪ መጋረጃ ድማ ነቲ ናይ ኤርትራውነት ንምህሳስ ዝሰርሑ ዘለዉ ናብ ኤርትራ ዘሎ ስነ ጥበባውያን ምሳቶም ክሰርሑ ይኽእሉ ዝብል ቁጥዐ እዩ ስለዚ ኣገይን ንሳባ ፐርሶናላይዝድ ገለገለ ሰባት ገይርዋ ክኸውን ይኽእል እዩ ግን ብሓፈሻ ምንጭ ናይቲ ቁጥዐ ከምቲ ንሳት ትብሎ ዝነበረት ብሃገራውነታ ክምህ ዘይትብል ስነ ጥበበኛ ስለዝኾነት እቲ ምንጭ ናይቲ ቁጥዐ ናይቲ ህዝቢ ናብኣ ዳይሬክትሊ ከም ዘይኮነ በዚ ኩነታት እዚ በርሂላ ክኸውን ተስፋ ገብር እወ ስለምንታይ ሰብ ከምኡ ገይሩ ኣነ ነቲ ሰብ ኣይነቕፎን እየ ከምኡ ዝገበረ really بعد زي سبب زي زبلوز نبرو دعر سمع خلاها تكاتل كوينك حنت فيديو امتيالكم زلقو أبستفل عليه مدرخ يكمل لزو حنت كده تجاجي يكونه intentional بدي مدى اللي تصرحه خمس خانة جون متيا نسلت بابي مزي سريع أنت تبني را رجزني أبزح سبعة متقبلانية قل أنا كب بناتي مرداتا أبير ترازلو سنت بابنياتا بزح سب تشكو عنكم زغل رداني مغنياتو حق أن يعملوا أب سوشيال ميديا دليل كرهبوي كلهم يمتسب لو كل دما نسان هذا سبزون بغربة أي تفلطونيا تدرفي كابي كم زمان كاب حركة أماي مسيو الوا تقط أماي تزام أسب دما كم تاب فيرسوت بالفيلم جيرهم سرحوا نزيا سبزياهم كم هم زجبروا نتقط مريار مسا زخونة يكون حم على جر كتريولي تغني تقط معنا كاس بقرا سماع كونجن ناي فقرس لزخونة فلوي نجر كتريولي تغني عملنا البات نايك على قاف نتزول نيرو قلم فلتت بتقين بتي حنتك كاب بشير أبز حلفنتي لكم نيره تقدر ديمم نتي أمون قلت من سيز بيرترا زلوا بفلابتي دم بهجر زلوا نعول من بأستفل عليه جاي مسك صوت كم زغل بمردع منش ناي تحرك عنا كل زي نابتي منش ناي تسأجم دامبر نابتون سنة ببنياتنا نات سبت بابن كي كون كنت نكغلنا حنت عباي تمرت وسيدنا لنا يحتر يدونقي كم زعينة جبر ملسي كاب سباد مزه كم عينة جبر ملسي نتزبي مبرهي كتب خال خارمة تغكليو سلمتاي يس تسب كنت سمعتها مخانة بزوان زي كابزي رست بقى سيكون قال سوالو انت تسب سمعت ملز قال يدبل حكم يم معلت او disrespected يا خونا على تيرترا زز مسائل اللي تاي تግራይ መፅዩ ነቲ ኤርትራውነት ካርሚ ዝውዕል ዘሎ ስለዚ you have to understand ህዝቢ ካበይ መፅዩ ዝሓርቕ ዘሎ ደይመ ደይሉ ንተጋሩ ስለ ዝፀሊ ወይ እውን ኣብ ልዕሊ ትግራይ ፀሊ ስለ ዘሎ ኣይኮነን on daily basis መዓልታዊ ንኣሽቶኦም ዓበይቶኦም ፖለቲከኛታቶም ገለመሊኦም ስነ ጥበበኛታቶም መመፅዮም ንኤርትራውነት ዝፀርፍ ኣለዉ እዚ ኸ ግብረ መልሲ ናይቲ ህዝቢ እንታይ ከም ዝኸውን ርኢና ኣለና ስለዚ እቲ ግብረ መልሲ ከምዚ ክኸውን ከማን ቅቡል እዩ ብኣይ ወገን ክሪኦ ከለኹ በቲ ዝመፁ ዘሎ ፈተና ከምዚ ዓይነት ሻርፕ ዝኾነ ድልውነት ዘለዎ ሕብረተሰብ ክህሉ ፅቡቅ እዩ ንከምዚ ዓይነት ከምዘይፃወር ንሳባ ግን ኣብ ዘይትፈልጦ ወይ እውን ኣብ ዘይሓሰበቶ ስለ ዝኣተወት ናይ ብሓቂ ይሓዝን
يغرتا زبلاي نبركن كن كم زير كم بزراب كن لعلو كله أقدر سنة الله التكونات قلوت سنة رخيب الله أنا نايلو معرسي كم زير لدلني يرب زعبا فيديو سلز قبر كدما عند عرجي زيادة تنكاغت ميديا زلنا وكن كبر كم زخنا تقالاتفنا نسألنا ناي زيجاتنا دعنا خنبصر بر قبل ناي زيجاتنا كن حسب كم زي بلنا حدث أقام سجاتنا زيجاتنا نصحاتهم فلا بيرترازلو نصحاتهم إلا قدم كن حسب كن كلالنا حساب جيجاناتهم زنستر مالتيو زيا عبايت مرتو خينا رخيبيا نايلو مارساب زخودي لايك جبرو سبورت جبرو دقفو نزو channel نتوم سنت ببنياتات ناتنا دما اي هوب نساتهم دما ناتهم channel جبرو نعتاتهم ممكن دقفهم يغني يلنا سابا يغني يلي كلهم تخاتلتي ام زيا فليت سرح قتفكم I'm